Hello, hello, hello everybody. Welcome. እንኳዕ ደሓን መጻኹም። ደሓን ከመይ ዶ? ከመይ ከመይ? Let me see. Hello everybody ኣብ ፌስቡክ፣ ኣብ ዩቱብ። Welcome. ኣበይ ኮንኩም ኢኹም ትርእዩኒ ዘለኹም? ሰዓት ክንደይ ኮይኑ ኣሎ? ደንጊየኩም እየ ቁሩብ because ቁሩብ ስራሕ ነይራትኒ ቅድሚ ምእታወይ። So ንዓ ክብል ኢለ እየ ማለት እዩ። Welcome, welcome. Hi everybody. Good morning. Oh, let me give you guys ኣብታ ኣሽሙ ዘለኹም ኣብ Welcome, welcome, welcome. Good morning, good morning. How's everybody doing? ምውሻብ ከመይ ይገብረና ኣሎ? Minnesota, hello. Matthias. Welcome, welcome. Hi, ክፍላይ. Hi, everybody. Welcome, welcome. ኩልኹም ኣብ ፌስቡክ ዘለኹም፣ ኣብ ዩቱብ ዘለኹም ኩልኹም፣ I hope ኩልኹም ጽቡቕ ትገብሩ ኣለኹም። Hi. ደሓን ዶ? ከመይ ከመይ? ምውሻብ ከመይ ይገብረና ኣሎ? እቲ ግዜ ንጥቀመሉ ዘለና፣ ንሕና ክንገብሮ ንኽእል ንገብር ዘለና ወላ? Welcome, welcome everybody. From Canada, hello. Hi, hi. I see you guys. ካብ family እውን ኣቲኹም ኣለኹም። Hi, Aster. God is love. Yes, God is love. Hi. Hi, Samhar. Welcome, welcome everybody. ደንጉየ ኣትየኩም ኣለኹ። Hey, እንድሕር ሕቶ ኣለኩም ብዛዕባ ናይ ኮሮና ቫይረስ ኣብ ገዛና you know፣ ክንገብሮ ንኽእል ወይ ተኣሽሙ ማለት እዩ። ከም holistic ኣነ፣ you know፣ medical doctor ኣይኮንኩን፣ but ናይ mental health and ናይ holistic ተማሂረ እየ ማለት እዩ። ብኡ እየ ዘብል። So እንድሕር ኣለኩም፣ ማቴዎስ፣ I love ምውሻብ። I know, right? ምውሻብ እንታይ ምዃና ንባዕለይ ኣይፈልጥን እየ ነይረ፣ but now ምውሻብ፣ ምውሻብ ይብል ኣለኹ። It's interesting. What is ምውሻብ? Oh, yes, that is. ገዛኻ ተዓጺኻ ኮፍ ምባል፣ ኤደን። Yes, it is. ኣብ ገዛና ኮፍ ኣለና። ኩልና ከማይ ኢና ዘለና። So, you know, I think ኩላ ንመጀመርያ ግዜ ኣብ ዓለም ማለት እዩ፣ ንመጀመርያ ግዜ ኣብ ዓለም ኩልና ኣብ ኣፍሪቃ ዘለና ዋላ ካብ ኣፍሪቃ ወፃኢ ዘለና፣ ኣብ ኩሉ ዓለም ዘለና ማለት እዩ፣ ሓደ ኮይና፣ ተወሸቡ፣ ተወሸቡ ኮይና ማለት እዩ። So ኣብ ገዛኹም ኮፍ በሉ ማለት እዩ። እግዚኣብሔር ቀልጢፉ የብለልና፣ ካብዚ የሳግረና። Hi, በርዮ ተኪኤ, I think. Welcome, welcome. First time, welcome. እንኳዕ ደሓን መጻኻ። Welcome, እንኳዕ ደሓን መጻኻ። And so ሎማዓንቲ ብዛዕባ ምንታይ ከብለ፣ ግዜ እኳ ብዙሕ የብለይን፣ but ትግርኛ ኣይተንብብን ዲኺ? Oh, የንብብ እየ። I could read. ትግርኛ የንብብ፣ ይጽሕፍ እየ። So ኣንቢበልካ፣ ትግርኛ ኣይተንብብን ዲኺ? I guess ኣንቢበያ። ኣሜን ማቴዎስ፣ ንኹልና ተኣሽም ብጣዕሚ ኣብ ኩሉ ዘለኹም welcome። ኣብዚ ሕጂ ግዜ እዚ ብጣዕሚ እዩ ኣናዊፅዋ ዘሎ እዚ ፓንደሚክ፣ you know፣ ኮሮና ቫይረስ፣ ኮሮና ቫይረስ ኩሉ ተኣሽሙ ኮይኑ ማለት እዩ። ርእስና ኩሉ ኣድህቦናስ ናብኡ ኮይኑ ማለት እዩ። But ኩሉ ግዜ ከም ዝብሎ፣ God is still God, God is still in control። እግዚኣብሔር ኩሉ ግዜ ኩሉ ነገር ኣብ ትሕቲ ቁጽጽሩ ሒዝዎ ኣሎ። ግን ንዓና ክንሪኦ ስለ ዘይንኽእል፣ ክንስማዓና ስለ ዘይክእል ኣብዚ ሕጂ ግዜ እዚ ብጣዕሚ ኢና ኩልና ብፍርሒ ነብል ዘለና ማለት እዩ። ኣነ ከምቲ ኩሉ ግዜ ዝብሎ ናይ ዝኾነ ማለት እዩ፣ ናይ ዝኾነ ሕማም ድዩ ዋላ ኦቲዝም ድዩ ዋላ ዝኾነ ኣብ ተኣሽሙ ጸገም ዝመጸና ማለት እዩ። ኩሉ ግዜ ናብ ምንታይ እየ ዘድህብ? ኩልና ከነብሎ ዘለና ከዓኒ ኩሉ ግዜ ናብቲ ተስፋ ዝህበና ነገር፣ ኩሉ ግዜ ናብቲ ብኸመይ መንገዲ ናብቲ ድሕግዘና ነገር። ኣብዚ ሕጂ ግዜ እዚ ኣብ ሚድያ ኣብ ገለ ጥራሕ ርእስኻ ዘናውጽ፣ ናብ ፍርሒ ዘብለካ ኩሉ ነገር ማለት እዩ። Yes, it's very important እቲ ኢንፎርሜሽን ክንረኽቦ እቲ ከብለና፣ ግን ሙሉ መዓልቲ እንድሕር እስቶ ከም ዝበለ፣ እስቶ ከም ዝበለ፣ እስቶ ከም ዝበለ ብጣዕሚ ኣብ ፍርሕን ኣብ ራዕድን ክንከውን ኢና ማለት እዩ። So more ኣነ ኣብ ምንታይ እየ ዘድህብ? Okay፣ ኣየናይ እዩ ናብቲ ተኣሽሙ ከብፅሓኒ ዝኽእል? ኣየናይ እዩ ናብቲ ሶሉሽን ወይ ናብቲ ክሕግዘኒ ዝኽእል? ኩሉ ግዜ ኣድህቦና ናብ ከምኡ ክኸውን ኣለዎ ማለት እዩ። And ኣብ ኩሉ ነገር ማለት እዩ፣ whether it's ናይ ኦቲዝም ምባል ድዩ ዋላ ዝኾነ ካልእ ናይ ሜንታል ኢልነስ ድዩ ዋላ ዝኾነ ሕማም ማለት እዩ፣ ናብኡ እየ ዘድህብ ማለት እዩ። Yes, who's that? Karen? Karen? Yes, God is with us always. Amen. And just pray, yeah. We should pray always, especially ኣብዚ ሕጂ ግዜ እዚ። መሰንጀር ምስራሕ ኣብዩኒ ኣሎ። I'm not understanding፣ ኣማኑኤል ሓወይ፣ መሰንጀር ተኣሽሙ ኣብ ፌስቡክ ማለትካ ድዩ? ኣብ ፌስቡክ መሰንጀር ብዙሕ፣ መሰንጀር actually ቸክ ኣይገብርን እየ፣ because ብዙሕ ስለ ዝመፀኒ ግዜ የብለይን። ኣብ ስራሕ፣ ቆልዑ፣ ኩሉ ነገር ስለ ግዜ የብለይን። That's why እቲ ዌብሳይት እንድሕር ክትረኽቡኒ ደሊኹም ኣብ ኣድሓነት.com እንድሕር ከይድኩም ዘበለ ማለት እዩ። So ድደልየኒስ ረኽበኒ እዩ ማለት እዩ። እንድሕር ክተብል ደሊኹም ኣብ ኣድሓነት.com፣ it's just easy እያ፣ ኣድሓነት.com፣ that's all። ኣብ እንድሕር ከይድኩም ኩሉ ነገር፣ special ናይ ኦቲዝም ድዩ ገለ ብትግርኛ ኩሉ ነገር ኣለኩም ኣብኡ ትደልይዎ ኩሉ ነገር። እንድሕር ቆፀራ ክትብሉ ዘሊኹም እውን፣ one on one እንድሕር ደሊኹም እውን ብኡ እውን ክትረኽቡኒ ትኽእሉ ኢኹም ማለት እዩ። ኣብ ፌስቡክ እውን ኣድሓነት ዘርኣብሩኽ ኣሎ፣ ወይ እቲ ናተይ ካምፓኒ AZ Spectrum Transformation እውን ኣለኩም። ብኡ እውን ክትረኽቡኒ ትኽእሉ ኢኹም ማለት እዩ። ዝበለፀ ግን ኣድሓነት.com እንድሕር ከይድኩም ኣብኡ ቆፀራ ክትገብሩ ትኽእሉ ኢኹም። ስለዚ እንድሕር ኣይትረኽቡንን ኣብ ፌስቡክ ገለ፣ special ኣብዚ ሕጂ ግዜ እዚ መሰንጀር፣ I mean፣ ትርእይዎ ኣለኹም፣ ታስኹም ትረኽብዋ ዘለኹም ብዙሕ። ኢማጂን 20,000 ፍረንድስ እንድሕር ኣለዉኻ እንታይ ይሰዱልካ ኣለዉ? So ናብኡ ገፀይ ከማን ኣይኣቱን እየ። ስለምንታይ? ተኣሽሙ እዩ። Anyway, yes፣ እግዚኣብሔር ይሓልወና። But ሕጂ ምሳኻትኩም ከብል ደልየ ኣለኹ። You know፣ ብዙሕ እቶም ትፈልጡኒ፣ ብዙሕ ትፈልጡኒ እኳ ብዛዕባ እዚ ኩሉ ግዜ ይዛረብ እየ፣ ብዛዕባ ኩሉ ግዜ ንምንታይ ነቶም biomedical doctors ዝኾኑ ንዓኣቶም እየ ፋሎው ዝገብሮም፣ ምስኣቶም ብዙሕ ርክብ ኣለኒ ማለት እዩ። ሃይ ፀሃየ፣ ሃይ፣ ሰላም ሰላም። Good to see you too. Thank you. You too. You're a blessing ብጣዕሚ to our community, to everybody. I see you. I see you serving. Thank you. You're a good example. But እንታይ እየ ክብል፣ ኩሉ ግዜ there's more than፣ ኩሉ ግዜ there's more than እዚ ዝነግሩና ዘለዉ ሲ፣ ካልእ ዘይነግሩና ዘለዉ ብዙሕ ነገራት ኣሎ። ብዙሕ ነገራት ኣሎ ካልእ ዘይነግሩና ዘለዉ፣ ኣብዚ ሚድያ ዘይነብሎ ዘለና ኩሉ ብዙሕ ነገር ኣሎ። By the way፣ ብዛዕባ እዚ I think 3 years, especially the past 2 years ይዛረበሉ ነይረ እየ። ብዛዕባ ናይ ክታበት ድዩ፣ ብዛዕባ ናይ ተኣሽሙ ድዩ፣ ብዙሕ ሰባት ግን especially እቶም ሓካይም ተኣሽሙ medical doctor፣ medical ተኣሽሙ ዘብሉ፣ nothing against them, nothing፣ ብዛዕባኦም ሕማቕ ክዛረብ ኣይኮንኩን። ስለምንታይ ንባዕለይ evidence base, evidence base, evidence base እየ ዝብል ነይረ። ንባዕለይ ነጊረኩም እየ። When it comes to ዝኾነ ንጓለይ ተኣሽሙ ክህባ፣ ትሪትመንት ክህባ፣ ኩሉ ነገር ማለት እዩ፣ evidence base እየ ዝብል ነይረ። ግን ብዙሕ ተፈቲነ፣ ብዙሕ ተኣሽሙ ከዓ ማለት እዩ ርእየዮ እየ ከዓኒ evidence base ብኸመይ እዩ ዝመፅእ፣ እንታይ እዩ፣ ብዙሕ ተማሂረ ማለት እዩ። ብሰንኪ ግሬስ፣ because of ግሬስ ብዙሕ ኢና ተማሂርና ኣብ ገዛና። Anyway, so ብዛዕባ ናይ ቫክሲንን ገለን ብዙሕ ተዛሪበ እየ። ብዙሕ እውን ገሊኦም እውን ኢሎም ኖ ነቲ ሰብ ተብልዮ ኣለኺ ገለ፣ which ይርድኣኒ እዩ። ስለምንታይ ብዙሕ ከምኡ ንሕና ተሪርና ኣይንሓትን ኢና ወይ ተኣሽሙ ኣይነብልን ኢና ማለት እዩ። Which I'm okay ኢለ ወሲደዮ ማለት እየ። ሕጂ እውን እዛ ኩላ ህዝቢ እንታይ ትብል ኣላ? ኦ ቫክሲን ንኣፍሪቃ ክብልዋ ገለ ነገር። ሕጂ ኖ ኦፕን ስለ ዝመለቖም፣ መሊቕዎም ኣብ ሚድያ ስለ ዝረኣናዮ ሕጂ ኡይ ንብል ኣለና፣ ናብ ኣፍሪቃ ከምዚ የብሉ። ኣነ ከዓኒ ኢለ፣ ኣየ ኣሕዋተይ፣ ዘይትፈልጡ እምበረይ ዘይተፈለጠ ኩሉ ነገር ኣብ ምንታይ ድዩ ዝገብር ነይሩ? እዚታት ቅድሚ 2 ዓመት ዝገበርክዎ ቪድዮታት ረእይዎ፣ ብዛዕባ ናይ ቫክሲን ድዩ ብዛዕባ ካልእ ተኣሽምታት ናይ ኣፍሪቃ ዝወስድዎን ገለን፣ this is not፣ ሓድሽ ኣይኮነን፣ ሓድሽ ኣይኮነን። ቫክሲን ኣብ ምንታይ እዮም ቴስት ዝገብርዎ? There's no ንቫክሲን ተኣሽሙ ቴስት ኣይገብርዎን። ንሕና ኢናቶም ቴስት፣ ኣባና እዮም ቴስት ዝገብሩ። ኩልና ንሕና ከም ህዝቢ ኣባና እዮም ቴስት ዝገብሩ ይብልዎ ምሽ? ሽዑ ካብኡ ክንደይ ሰብ ተቢሉ ኣሎ፣ ክንደይ ሰብ ተጎዲኡ ኣሎ፣ ክንደይ ሰብ ተቢሉ ኣሎ የብሉ ማለት እዩ። ሚልዮናት ገለታት ብዙሕ ኣይኮነን። እንደይ ይፈልጥዎም እዚኢታት። ክንደይ ሰብ ተኣሽሙ ከዓኒ ኖ እንድሕር ተጎዲእኻሲ ትህቦም ኢኻ እቲ ኢንፎርሜሽን ገለ። ያ እቶም ዝተጓዳእና guess what? ኣብ ውሽጢ ምስ ኣተኻ፣ ኣብቲ ውሽጢ ዓለም ምስ ኣተኻ ብዙሕ ኣሎ ሰብ ዘይፈልጦ ማለት እዩ። ኣነ ንባዕለይ ኣይፈልጦን እየ ነይረ። ንዶክተረ ሂበዮ እቲ ኢንፎርሜሽን፣ that's it። ናቲ ስራሕ ኢለ የብል ነይረ ማለት እዩ። But እንታይ እየ ክብል ደልየ፣ እዚ ናይ ኣፍሪቃን ገለን ድብልዎ ደለዉ መሊቕዎም ዝተዛረብዎ እዩ። ኣብ ሚድያ ስለ ወፂኦም ዝተዛረብዎ እምበር ሓድሽ ነገር ኣይኮነን። This is not ሓድሽ ነገር። This is not ኣብቲ ግሩፕ ዘለኹም our family life with autism ከዓኒ ብዛዕባ እዚ ንዛረብ ኢና፣ ታሽሙ ንገብር ኢና ማለት እዩ። ክንደይ ኣላርም፣ እንታይ እዩ ዝበሃል? ኣላርም ተኣሽሙ ሲ ብዛዕባ ቫክሲን ሲ ክንደይ ይሃስዮም ከም ደሎ ደቅና ክንደይ ተኣሽሙ ተዛሪበ ነይረ። ኣነ ግን ብዙሕ ተኣሽሙ እውን መፂኒ ማለት እዩ። But it's okay. ኩሉ ግዜ ገግዜ ኣለዎ ማለት እዩ። So ኣብዚ ሕጂ ግዜ እዚ ከዓኒ ናብ መን ደኣ ክሰድዎ ደሊኹም? ዝኾነ ኤክስፓየር ዝኾነ ቫክሲን ናብ መን ይሰድዎ መስለኩም? ብዙሕ ኣሎ ከም ዝበልክዎ ኣብ ውሽጢ ምስ ኣተኻ ኣብቲ ዓለም ናይ ቫክሲን ብኸመይ እዩ ዝኸይድ ብኸመይ ተኣሽሙ ምስ ዘበልካ ብዙሕ ኢኻ ትፈልጥ። ብዙሕ ኢኻ ትመሃር፣ ብዙሕ ልብኻ ዝሰብር ነገራት ኢኻ ብኸመይ ተኣሽሙ ትብል ማለት እዩ። But anyway ሕጂ ግን እንዳተገሃደ ይመፅእ ኣሎ፣ እናተበለ ይመፅእ ኣሎ ማለት እዩ። ሞር እውን ንርኢ ኣለና። ካልእ ብዙሕ ነገራት ደይነግሩና ዘለዉ ብዛዕባ ናይዚ ናይ ኮሮና ቫይረስ ማለት እዩ። Of course ኩሉ ግዜ እንታይ ይብል ከምቲ ዝብሉና ዘለዉ ኩሉ ክንስዕቦ ኣለና። ኣብ ገዛና ኮፍ ምባል ድዩ ምሕፃብ ድዩ ምባል ድዩ ኩሉ ነገር ከነብሎ ኣለና። But ሕጂ ከም ዝበልኩም ኣነ ብዙሕ ንመን እየ ነቶም ባዮሜዲካል ተኣሽሙ ሜዲካል ዶክተርስ ኮይኖም ብልዕሊኡ ግን ብዙሕ ትሬኒንግ ዘለዎም ናይ ባዮሜዲካል ናይ ኩሉ ማለት እዩ፣ ናይ ኒውትሪሽን ናይ ኩሉ ናይ ሆሜፓቲ ኩሉ ነገር ዘለዎም ማለት እዩ። መብዛሕትኡ ናቶም ብኦቲዝም ተጠቃዕና ድሕሪ ደቅና ምስ ኣበሉ እዩ ናብቲ ሜይንስትሪም ሜዲካል ተኣሽሙ ኣይሕግዘናን ተኣሽሙ ምስ ኮነ ናብ መድሃኒት ጥራሕ ምስ ኣበሉና ደን እንዳተበልና ናበይ ከይድና? ናብኦም ከይድና ብናቹራል ዝኾነ ናቹራል ሜዲሲን። መድሃኒት ካበይ ይመፅእ? ካብ ናቹራል ዝኾነ እዩ ዝመፅእ፣ ካብ ኔቸር ዝመፅእ ማለት እዩ። Anyway ብከምኡ ዓለም ኢና ናብኡ ኣቲና ማለት እዩ። But ኣብዚ ሕጂ ግዜ እዚ ከዓ ንሳቶም እዮም ኣላርም ዝብሉ ዘለዉ። There's something ዘይነግሩና ዘለዉ፣ ገለ ነገራት ዘይነግሩና ዘለዉ። But more ከዓኒ ቅድሚ ምዝራበይ ኩሉ ግዜ ብዝመፀ ምዝራበይ ኩሉ ግዜ ኣፅኒዐ ኣቢለ፣ ንምንታይ ካባይ ስለ ዝመፅእ ዘሎ ማለት እዩ። ስለዚ I take responsibility ዝኾነ ነገር ኣብዚ ድብሎ ሪስፖንሲቢሊቲ ስለ ባዕለይ ዝወስድ ካብ ኣፈይ ዝመፅእ ማለት እዩ። ዝኾነ ካልእ ኣቢለ ገለን ኣፅኒዐ ዝኾነ ነገር ንነብሰይ ንደቀይን ንስድራይን ዝገብሮ ወይ ዝፈተንክዎ እየ ከዓ ተኣሽሙ ዘብል ማለት እዩ። እዛ ሚን ናተይ ኩሉ ግዜ ሓቂ እዩ ወይ እቲ ናተይ ጥራሕ መንገዲ እዩ ተኣሽሙ? No, it's not. ኣይኮነን ጥራሕ። ኣነ ግን በቲ ናተይ ተመክሮ በቲ ናተይ ንዓይ ዝሓገዘኒ በቲ ናተይ ዘፅናዕክዎ ሼር ይገብር። And then ካብኡ ከዓ ናትኩም ተኣሽሙ እዩ፣ ናትኩም ሓላፍነት እዩ። ትወሰድዎ ኣይትወሰድዎ ናትኩም ተኣሽሙ እዩ ማለት እዩ። But anyway ሰብ ብዛዕባ ናይዚ ኮሮና ተኣሽሙ በዚ ናይዚ ኮሮና ቫይረስ ብዙሕ ሰብ እዩ ተናዊፁ ዘሎ ኩልና ማለት እዩ። I mean ገዛና ትምህርቲ ኮይኑ ገዛና ኩሉ ነገር ኮይኑ ማለት እዩ። I don't know if you're like this ክልተ ቆልዑት ኣለዎና። I don't know ከመይ ጌርኩም ተብለኹም። You know, everything is just like non-stop. ትምህርቲ በዚ ተኣሽሙ በዚ ኦኬ ዕረፍቲ ኣለና ሕጂ ንወፅእ ኣለና ተኣሽሙ ስራሕ ኣሎ ገለ ነገር። ስለዚ I see you guys ኩልኩም ኩልና ኣብ ሓደ ኢና ዘለና ማለት እዩ። ካብዚ ሕጂ ግዜ እዚ ባዕልና ክንገብሮ ንኽእል እንታይ ኣሎ? ኣብዚ ሕጂ ግዜ እዚ እንታይ ይብሉ ኣለዉ? እቶም CDC ዝብሉና ዘለዉ እቶም ኣብቲ ተኣሽሙ ዘለውን እቶም ኣብቲ እቲ ሕማም ዝርእይዎ ዘለዉ ነቶም ድሓሚሞም ዘለዉ ቴኬር ዝገብርዎም ዘለውን እዚ ኩሉ ኮሽን ዘብልዎ ዘለዉ እንታይ እዩ እንድሕር ኢልና ብዙሕ ማለት እዩ። ንዑ ኢታት እየ ዝርኢ ኣነ ሕጂ ማለት እዩ። እቶም ኣብኡ ዘለዉ ኣብ ER ኮይኖም ቴኬር ዝገብሩ ዘለዉ ነታ እንታይ እዮም ዝብሉ ዘለዉ እንታይ ይርእዩ ኣለዉ? ኦኬ ዝኾነ ኣብዚ ሕጂ ግዜ እዚ I don't know if you guys know but ዝኾነ ነገር መጀመርያ ዝኾነ ነገር ኣብዚ ሕጂ ግዜ እዚ ሰብ እንድሕር ሞይቱ ኢሎሞም let's just clear this ዝኾነ ሰብ እንድሕር ሞይቱ that's it ብኮሮና ሞይቱ እዩ ዝበሃል ዘሎ። ኣብዛ ኮሮና ካብ ትበሃል ሰብ እንድሕር ሞይቱ ኣብ ሆስፒታል ስፔሻሊ ከይዱ እንድሕር ሞይቱ ኮሮና ሪሌትድ እዩ ተባሂሉ ኣሎ ማለት እዩ። That's it. ካባይ ኣስምዕዎ እዚ ከይድኩም ካብቶም ዶካተራት ኣብኡ ዘለዉ ዝኾነ ነገር ንኣብነት ሕጂ ቆልዓ ፕሪመቹር ኮይኑ ተወሊዱ ኣብ ምንታይ እየ I don't remember ኣበይ ዓዲ እዩ I think ኣብ ሉዚያና ድዩ ገለ እዩ ይክን ተኣሽሞ ኣብኡ ቆልዓ ፕሪመቹር ኮይኑ ተወሊዱ ሞይቱ ኦኬ ኮሮና ሪሌትድ ዝኾነ ነገር ካልእ ሰብ ብካልእ ብዛዕባ እቲ ካልእ ነገራት ኣይዛረቡን እዮም ዘለዉ። ንኣብነት like what happened, you know, heart disease ናይ ልቢ ተኣሽሙ ናይ ሽኮርያ ናይ ደም ብዝሒ ገለ እዚ ኩሉ ሰብ ዝውዳእ ዝነበረ what happened ብዛዕባኡ እናተኛ ኣይዛረቡን እዮም ዘለዉ። ጥራሕ እንድሕር ኣብዚ ሕጂ ግዜ እዚ ሞይቱ እቶም ሞርቲሽን ከዓ እቶም ዴት ሰርቲፊኬት ዝገብሩ ዘለዉ ዝኾነ ሰብ እንድሕር ሞይቱ ብኮሮና ከም ደብል ግበርዎ እዮም ዝበሃል ዘለዉ። Again ሪሰርችኩም ግበሩ። ኣነ ሪሰርች ገይረ ዘብሎ ዘለኹ ማለት እዩ። ባዕልኩም ጌርኩም ክትገብርዎ ትኽእሉ። So እዚ ተኣሽሙ እቲኦም ደካትር እንታይ ይብሉ ኣለዉ? What's going on ይብሉ ኣለዉ። ካብ ላዕሊ ስለምንታይ እዮም ከምዚ ዝመፀና ዘሎ ይብሉ ኣለዉ። ኦኬ፣ so that's ሓንቲ ክትሕዝዋ ደልየ ዘለኹ። ዝኾነት ነገር ማለት እዩ። ኦኬ፣ ዝኾነ ሞት እንድሕር ኮይኑ ብኮሮና ከም ዝኸውን እዮም ዘብሉ ዘለዉ፣ ብኮሮና እዮም ዝብሉ ዘለዉ ማለት እዩ። ስለዚ that's one thing ክንብሎ ዘለና ማለት እዩ። Another thing፣ ብዙሓት ዳክተራት እንታይ ይብሉ ኣለዉ? ኣብ ER ዳክተራት ደብሉ ኣለዉ፣ እዚ ሲ ናይ ኒሞንያ ተኣሽሙ ከማን ኣይኮነን። ስለምንታይ የብሉ ኣለዉ፣ የተንፍሱ ኣለዉ። እንታይ እዩ ደኣ ሕፅረት ናይ ኦክስጅን እዩ ድኸውን ዘሎ ይብሉ ኣለዉ። እንታይ ይብሉ ኣለዉ? ከምዚ ብትግርኛ፣ I'm gonna try ብትግርኛ ማለት እዩ። ከምዚ ናይ ኣልቲቱድ ተኣሽሙሽ ንማውንተን ንጎቦ ምሽ ክትብል ከለኻ፣ let's just say ናይ ዓድና እንታይ ዝበሃል ዝዓበየ ጎቦ ረሲዐዮ ካኒ፣ ዝዓበየ ጎቦ ኣይስነወ ረሲዐዮ። But anyway, let's just say ክለማንጃሮ፣ ክለማንጃሮ ንብል ኣለና፣ ንሓኩር ኣለና። You know፣ እንዳለዓልካ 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 ክትከይድ ከለኻ፣ ናብቲ ኣልቲቱድ ተኣሽም ተብል ኦክስጅን ናትካ እንዳተሓተ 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 ይኸይድ፣ right? So እንታይ ይብሉ ኣለዉ? Something is not right. Something is not right. Yes, እምባሴራ። Thank you ሙሉ ሙሉ። Hold on. There you go. እምባሴራ፣ እምባሴራ እቲ ዝዓበየ። Thank you. ያ ረሲዐ ፀኒሐ። So እምባሴራ ምሽ ኣሎ፣ ንዓኡ ክትሓኽሮ ከለኻ እንዳለዓልካ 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 ክትከይድ ከለኻ what happens? ኦክስጅን ናትካ እንዳተሓተ ይኸይድ፣ right? ትብል ምሽ? Have you noticed that? Like ተኣሽሙ ክንከይድ ከለና፣ ክነብል ከለና፣ so that's what's happening because እቲ ላንግ ይብሉ ኣለዉ ምሽ? እቲ ላንግ የብል ኣሎ ግን ኦክስጅን ናቶም፣ let me tell you, that happened to me before. ኣብ ካልእ እየ ነይረ ዶ ብካልእ ወገን እዩ፣ ጌጋ ተኣሽሙ ሂቦምኒ ከምኡ ኮይነ ነይረ። Like you get and then ፍርሒ ይመፀካ፣ እንተኣሽሙ ይመፀካ፣ እቲ ናትካ ተኣሽሙ ሽዑ ትብል what's happening። ሕጂ እቲ ኦክስጅን ናትካ ሪቴን ክትገብሮ ኣይትኽእልን ኢኻ። እቲ ኦክስጅን ዝመፅእ ዘሎ እቲ ባዲ ናትካ ሪቴን ክገብሮ ኣይክእልን ዘሎ። Think፣ ኣብዚ ሕሰቡ፣ ክንሓስብ ኣለና። እቲ ኦክስጅን ሪቴን ኣይንገብሮን ኢና ዘለና። There's something else ዝኸውን ዘሎ ብዙሕ ነገራት። Okay፣ ብዛዕባ 5G ዝብል እንድሕር ሰሚዕኩም ኣለኹም፣ I know this is crazy ክትብለኩም ኢኹም፣ but ካብ ይዛረበሉ ነይረ፣ 5G ለይተዛረብኩሉ ይዛረበሉ ነይረ ብዛዕባ EMF and እዚ ዋይፋይ መጀመርያ ንብሎ ኩሉ ግዜ ኣብ ተኣሽሙ። Oh yes, what is that? ሄለና 5G ኢልኪ፣ yes, that's ዓበይ ተኣሽሙ ነገር ማለት እዩ። By the way ትራምፕ ባዕሉ ኢልዎ እዩ፣ ባዕሉ ኢልዎ። He's like 5G ከነብል ኢና፣ ንኩሉ ሰብ ገዛ ከፈሉ ኢልካስ 5G ተብል ኣለካ፣ ነዚ ኩሉ ተኣሽሙና ፖይዝን ዝገብረና ማለት እዩ። That's something እንድሕር እዚ ደይትፈልጦ ኮንኩም ኮንፊውዝ ክገብረኩም እዩ፣ ብጣዕሚ ተኣሽሙ ከብለኩም እዩ ማለት እዩ። So ሪሰርች ግበሩ። ከሰንብደኩም እዩ ምስ ኣበልኩሞ፣ but እንታይ እዩ ነቲ ናትና ተኣሽሙ፣ because ንሕና ስፒሪት ኢና ምሽ? Like ስፒሪት ዋላ መፅሓፍ ቅዱስ ድዩ ዋላ ተኣሽሙ ድዩ ኤነርጂ ትብሎ ትኽእል ኢኻ፣ ካልእ ክተብሎ እንድሕር ኮንካ ወይ ስፒሪት ኢና ማለት እዩ። ኩሉ ነገር ኮኔክትድ ዝኾነ እግዚኣብሄር ዝፈጠሮ ኩሉ ነገር ኮኔክትድ እዩ ማለት እዩ። ኔቸር ኩሉ ነገር ምስ ኩሉ ብሓንሳብ ክነብል ኢሉ እዩ ፈጢርና እግዚኣብሄር፣ right? So ምስኡ እንድሕር መስ ትገብሮ ኣለኻ፣ ንዕኡ እንድሕር ትትንክፎ ኣለኻ ነቲ እግዚኣብሄር ዝገበሮ፣ something is gonna give። ኣብዚ ሕጂ ግዜ ከዓኒ ብጣዕሚ ንሪኦ ኣለና ማለት እዩ። ናቱ ተኣሽሙ ንሪኦ ኣለና ማለት እዩ። ስለዚ ብዙሕ ነገራት እዩ ማለት እዩ። ብዙሕ ነገራት ኣሎ። ንኣብነት ሓንቲ ሓፍትና ሕጂ ብቀዳማይ ትሪኦ ነይራ፣ ብዙሕ ኣብ እዚ ኣብ ተኣሽሙ ኣብ ባሕሪ ዝነብሩ ዓሳታት ኩሎም ሞይቶም ኣብዚ ስቴት እየ ዝብለኩም። ኩሎም ናብ ተኣሽሙ መፅኦም። What's happening? ፖይዝን ይኾኑ ኣለዉ፣ ፖይዝን ይኾኑ ኣለዉ። What's going on ማለት እዩ። ንዓና ውሽጢ እተው ኢሎም ከዓኒ 5G ከዓኒ ኣብ ኩሉ የእትውዎ ኣለዉ። This is ሓያል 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 ዝኾነ ተኣሽሙ እዩ ማለት እዩ። ጌጋሄርዝ ወይ ከዓ ተኣሽሙ ኤነርጂ ክኸውን እዩ ማለት እዩ። የስ፣ ኩሉ ነገር ዋይፋይ ክገብሮ እዩ፣ ፋስት ክገብሮ እዩ፣ but ንሕና ከዓ ፖይዝን ንኸውን ኣለና፣ right? እዚ እንድሕር፣ I know, like I said፣ መጀመርያ ከም እንድሕር ኮይኑ ክኩ እዚኣ ስቕ ኢላ ትብል ኣላ ክትብሉ ኢኹም፣ and ክስንብዱ ኢኹም ኣብቲ እንድሕር ኣቲኹም ማለት እዩ። ስለምንታይ ዋይፋይ ኩሉ ግዜ ጥፍእዎ ይብለኩም ነይረ። እዚ ሕጂ ደ ዝብል ኣለኹ፣ ዋይፋይ ኩሉ ነገር ነጥፍኣዮ ተኣሽሙ ኩሉ ግዜ ክንድቅስ ከለና። ስለምንታይ ምሳና መስ ይገብር እዩ። And then ሕጂ ከዓኒ ካልእ ደብሉ ዘለዉ ከዓኒ ንኩሉ ሰብ እንታይ እዩ ዝበሃል፣ ንኩሉ ሰብ ብዛዕባ ቫክሲን you already know እንታይ እዩ ዝብል ይውዕል፣ ቫክሲን ክንገብረሉ ገለ ይብሉ ኣለዉ። ኣብቲ ቫክሲናት ከዓ we already know ኣሉሚኒየም ኣሎ፣ ሜርኩሪ ኣሎ፣ ካልእ ኩሉ ነገር ተኣሽሙ ታክሲክ ዝኾነ ኣሎ ማለት እዩ። So ብውሽጢ ታክሲክ ንኸውን ኣለና፣ ብደገ ከዓኒ ብሳተላይትን ገለን ኩሉ ነገር ተኣሽሙ ይብል ኣሎ ማለት እዩ። ብዙሕ ፖይዝኒንግ ይኸውን ኣሎ። And then by the way, yes, I know ብጣዕሚ ተኣሽሙ ክትኮኑ ኢኹም። መጀመርያ እቲ 5G ዘበልሉ ኣብ ውሃን እዩ መጀመርያ ዝገበርዎ። እዚ ንዓይ ትስምዑኒ፣ ከድኩም ሪሰርች ግበሩ። ኣብ ውሃን፣ and then ኣብ ጥልያን ገይሮሞ፣ ኣብ ስፔን እውን ገይሮሞ። ሕጂ እንድሕር ሪኢኹሞ መን እዩ ብዙሕ ዝትንከፍ ዘሎ፣ መን እዩ ብዙሕ ደብል ዘሎ ማለት እዩ። ብከምኡ ከዓ ራእይዎ ኩሉ ግዜ ተኣሽሙ ማለት እዩ። But anyway ኣብዚ ሕጂ ግዜ እዚ ብዙሕ ዘይነግሩና ዘለዉ፣ ኦኬ፣ እዞም ኩሎም ሰባት ሲ ዋላ እቲ ቨንቲሌተርን ኩሉን ሂቦሞም ከለዉ ኤር መፅዮም እቲ ላንግስ ኢሎም ይብል ኣሎ፣ ግን እቲ ኦክሲጅን ሪቴን ክገብርዎ ኣይክእሉን እዮም ዘሎ። If you go, by the way, you go to ናብ ተኣሽሙ ዋላ ጉግል ግበርዎ፣ ጉግል ስኮላር ኩሉ ግዜ እንድሕር ተቢልኩም ዝበለፀ ማለት እዩ። እቲ ናይ ሲምፕተምስ ናይ ኣልቲቱድ ተኣሽሙ ረእይዎ። ጀስት ንዓይ ዋላ እንዳረኣኹምኒ ከለኹም ማለት እዩ፣ ራይት? ዋላ ንዓይ እንዳረኣኹምኒ ከለኹም ወይ ምስ ኣበልኩም ናይ ኣልቲቱድ ሲክነስ ረእይዎ፣ ራይት? እቲ ሲምፕተምስ ፋቲግ፣ ኢንሶምኒያ፣ ሄዴክ፣ ናውዚያ፣ ቮሚቲንግ፣ ራፒድ ሃርት ሬት፣ እዚ እቲ ማይልድ ዝኾነ ማለት እዩ። ሾርትነስ ኦፍ ብሬት ክተብል ኣይትኽእልን ኢኻ፣ ራይት? ካልእ ረእይዎ፣ ኮፊንግ፣ ራይት? ኢቨን ኮፊንግ ዋላ ብላድ ዘለዎ ተኣሽሙ፣ ቸስት ታይትኒንግ፣ ልብኻ ብጣዕሚ ተኣሽሙ ይኾነካ፣ ክተተንፍስ ኣይትኽእልን። ዲክሪስ ኮንሽስነስ ዋላ ተብል፣ inability to walk straight, shortness of breath, shortness of breath ብዙሕ ኣሎ እዚ። ኮንፊውዥን እንተኣሽሙ እዚ ኩሉ ኣሎ ማለት እዩ። And ፍርሒ ኸ ኣሎ፣ ትፈሪሕኻ ከምኡ ክትከውን ከለኻ ማለት፣ ራይት? So እዚ I want you to guys፣ ሕጂ መን እዮም እዚኣቶም ደብሉ ደለዉ? እቶም ኣብ ER ደብሉ ደለዉ what's going on ይብሉ ኣለዉ። እንታይ እዩ ዝኸውን ደሎ? እዚ ንሪኦ ዘለና እያ ከም ዝበሉ ይብሉና ኣለዉ። ግን እዚ ንሪኦ ዘለና ከዓ something is not right, something is not adding up ይብሉ ኣለዉ፣ right? Something is not adding up። እዚ ድብሉና ደለዉ ካሊእ እዩ፣ እቲ ንሪኦ ዘለና ከዓኒ ካሊእ እዩ። ብጣዕሚ ከተንፍሱ ኣይክእሉን እዮም because ኦክሲጅን ስለ ዝስእኑ ዘለዉ ወይ እቲ ውሽጢ ናቶም እቲ ውሽጦም ሪቴን ክገብሩ ክሕዙ ኣይክእልን እዩ ዘሎ ነቲ ኦክሲጅን ማለት እዩ። ኦኬ፣ so ናይ 5G እንታይ እዩ ገለ ትብሉ ኣለኹም? 5G ኣብ ሳተላይት ይብልዎ ምሽ፣ it's just power ተኣሽሙ ዋይፋይ ንገብረሉ ንጥቀመሉ ምሽ ኣሎ እቲ ፓወር ማለት እዩ። So እዚታት ኩሉ ሕጂ ን 4G ኩሉ ተኣሽሙ 3G 2G ምሽ ኣሎ እንዳበልዎ እዮም ዝኸዱ ዘሎ ማለት እዩ። እዚ ከዓኒ ንምንታይ እዩ by the way? ንኩሉ ነገር ከብልዎ፣ ንኩሉ ነገር ኣብቲ ትሕቲ ቁፅፅሮም ከብልዎ ማለት እዩ። ብምንታይ ጀሚሮሞ by the way? እዚ of course ኣብቲ ላዕሊ ዘለዉ ኩሎም የብሉ እዮም፣ ይፋለጡ እዮም፣ እዚኦም ኩሎም ብሓደ እዮም ደብሉ ማለት እዩ። But 5G እንድሕር ኣትዮሞ ኩሉ ነገር ምቁፅፃር ንሰብ ተኣሽሙ ከብለሎም እዩ ማለት እዩ፣ ክጥዕመሎም እዩ ማለት እዩ፣ ራይት? ናይ ኢኮኖሚ ገለ ንሕና ብዙሕ ኢና ነብል ዘለና፣ ግን ካልእ ሲ ኣሎ፣ like I said ኣብዚ ክዛረበሉ ነብል ብዙሕ ነገር ኣሎ። ሕጂ ኣይኮንና ነዚ ቢልና by the way, like I said, when you go ናብ ቫክሲንን ገለን ገለን ክትከይድ ከለካ ብዙሕ ኢኻ ትረክብ ማለት እዩ። ስለዚ ነቲ ስፒድ ናይ ኢንተርነት ከብልዎ ኢሎም ብዙሕ ደብልዎ ማለት እዩ። እዚ ከዓኒ ኣብ ጠፈር ወሲዶም ብዙሕ ነገራት and ናባኻ የብልዎ and ኩሉ ግዜ ዋይፋይ ኣጥፍእዎ፣ ዋይፋይ ኣጥፍእዎ because it messes with us፣ ደቅናን ነብስናን ኩልና ማለት እዩ። ናይ ዲቨሎፕመንት ኣሽሙ ደብሎ መስስ ምሳና ማለት እዩ። ሲግናል ንገለን because ንሕና ኤነርጂ ስለ ዝኾንና እቲ ዋይፋይ ከዓ ኤነርጂ እዩ። እግዚኣብሔር ዝፈጠሮ ኤነርጂን ፌክ ኤነርጂ ብዝደሎን ተኣሽሙ ይብል ኣሎ ማለት እዩ። ስለዚ እዚ again like I said ባዕልኹም ኣቢልኩም ክትፈልጥዎ ትኽእሉ ኢኹም ማለት እዩ። But so እሱኢታት ብዙሕ ተኣሽሙ ብዙሕ ጌርና ኢና ካብኡ ከም ክንዛረበሉ ማለት እዩ። ኣብዚ ሕጂ ግዜ እዚ ግን ግልፂ ኮይኑ ስለ ዝመፅእ ዘሎ ማለት እዩ። እዚ ናይ ቫክሲንን ገለን እዚ ናይ ኣፍሪቃ I'm like ከምዚ ኢለ ደብል ኣለኹ። I'm like, yeah, I already, what, tell me something else I don't know, tell me something። ግልፂ ስለዚ ደበሉ ሕጂ it's good thing ኩሉ ሰብ ስለ ዘብሎ ደሎ። Now they're like, wait a minute፣ ናይ ኣፍሪቃ ክተብልዎ ገለ ነገር። Yeah፣ ኣፍሪቃ ብዙሕ ዋላ እቶም ተኣሽምታቶም እንዳበሉ እቶም ናይ ኣፍሪቃ መራሕትን ገለ ንዓቶም እንዳሃቡ ብዙሕ ተኣሽምን ዝኸውን ነገር እዩ። ኣብኡ ኣቲኻ ምስ ኣበልካዮ ብዙሕ ኢኻ ትምሃር። Again ብዙሕ ኢኻ ተብል። But again ብዙሕ እንዳተገለጸ እውን ሕጂ ይመጽእ ኣሎ። ኣብዚ ሕጂ ግዜ እዚ ግን ኣብ ምንታይ ከተኩር ደልየ ኣለኹ? ኦኬ፣ እንታይ ክንገብር ንኽእል ክሕግዘና? ኣብዚ ሕጂ ግዜ እዚ እንድሕር ናይ ኣልቲቱድ ሲክነስ ይብልዎ ኣለዉ፣ እቲ ናይ ኦክስጅን ተኣሽሙ እንድሕር ይብልዎ ኣለዉ፣ እንታይ ክንገብር ኣለና ንዕኡ ክንሕግዝ? ኣብ ገዛና ክንገብሮ ንኽእል ነገራት ኣሎ ድዩ? ብዛዕባ ሆሊስቲክ ተኣሽሙ ብዙሕ ተዛሪበ እየ ማለት እዩ። እንታይ ክንገብር ከም ዘለና፣ ንሕና ኣብ ገዛና እንታይ ንገብር ኣለና? ንሜዲካል ዶክተር እንድሕር ሓቲትኩሞ እዚ ነብሲ ኢልካ እዚ it's a quack job ክብለኹም እዮም። Again, because እሱ ይተምሃሮ። ናይ ሜዲካል ዶክተር እንድሕር ተማሂርካ ናይ መድሃኒት ኢኻ ትምሃር። ናይ ሆሊስቲክ፣ ናይ ሆሚዮፓቲክ ኣይትምሃርን ኢኻ። እዞም ኩሎም ንሕና ንብሎም፣ ንሕና ንስዕቦም እቶም ደካትር እዮም። ብልዕሊኡ ግን ብዙሕ ነገራት ናይ ባህላዊ ተኣሽሙ ዝተማሃሩ እዮም ማለት እዩ። ካብ ኔቸር ኤሰንሻል ኦይል ጌርና ዲና፣ ዝተፈላለዩ ካብ ኔቸር ማለት እዩ፣ ብመግቢ ጌርና ዲና፣ ብብዙሕ ነገር ጌርና ነብል ማለት እዩ። ኩሉ እዚኢታት ነብል ማለት እዩ። But anyway፣ እንታይ ኣብዚ ሕጂ ግዜ እዚ እሞ እንድሕር ከምኡ ኢሎምሲ፣ እንድሕር ናይ ኦክስጅን፣ እንድሕር ናትና ባዲ ኦክስጅን እንድሕር ክሕዝ ዘይክእል ኮይኑ፣ ከምቲ ግቡእ እንድሕር ክጥቀመሉ ዘይክእል ኮይኑ ሲ እንታይ ክንገብር ኣለና? ንዕኡ ንብል እንታይ ክንገብር ኣለና? Again፣ ኣብ መወዳእታ ናብቲ ሶሉሽን ክንከይድ ኣለና። ብኸመይ መፂን ገለን ቀስ እንዳበልካ ድብል ዘሎ እንድዩ። ግን ኣብዚ ሕጂ ግዜ እዚ እንታይ ክንገብር ኣለና? እዛ ሚን እዚ ዝብለኩም ዘለኹ ኮሮና ኣይሕዘኩም ደ ዝብለኩም ዘለኹ? ኖ። እዚ ዝብለኩም ዘለኹ እንድሕር ጌርኩም ኮሮና ኣይሕዘኩም እዩ ደ ድብል ዘለኹ? ኖ። ከይድኩም ኣብ ካልእ ከይትብል፣ that's not what I'm saying። እቲ ዝብሉና ዘለዉ ንግበር፣ ካብ ዓቕምና ወፃኢ ዝኾነ፣ እቲ ንሕና ዓቕምና ክንገብሮ ንኽእል ከዓኒ ንግበር ኩሉ ግዜ ይብል። ካልእ እግዚኣብሔር ኩሉ ነገር ሒዝዎ ኣሎ። ካብ እግዚኣብሔር ንላዕሊ ነገር የለን ማለት እዩ። ኩሉ ነገር ኣብታ ኣሽሙ፣ let's see። Oh, I understand። መን ሽሙ? I understand፣ ፀሃየ። I understand። ያ፣ ክኸዱ እዮም ክብልዎ እዮም። ክኸዱ እዮም። ኣብ ቻይና ቫክሲን ገይሮም ዶ? ብቫክሲን ገይሮም ድዮም ደው ኣቢሎሞ ዘለዉ፣ ተቋፃፂሮሞ ዘለዉ? Did they? ናተይ እንታይ እዩ? That's fine። ቫክሲን እንድሕር ገይሮሞ፣ that's fine። እንድሕር ከይዶም ሰባት እንድሕር ቫክሲን ወሲዶም፣ that's fine። ግን ኩሉ ግዜ እቲ መሰልና ክህቡና ኣለዎም። ኣብ ኣሜሪካ መሰል ኣለካ ኩሉ ሰብ ማለት እዩ። ስለዚ መሰልካ ክህቡዋ። ኣብዚ ሕጂ ግዜ እዚ ሕጂ ያ ቫክሲን ደብል ኣሎ። ንሕና ግን ቫክሲን ኣይንደልን ኢና ኢልና ነብል ማለት እዩ። So as long as ብሓይሊ ኮኑን ዘብሉካ ደለው፣ ቫክሲን ኣይደልን እየ ክትብል ከለካ፣ ባዕልካ ኢኻ እቲ ሪስፖንሲቢሊቲ ተብሎ ደኻ። ዝኾነ እንድሕር መፂሲ ናተይ ሪስፖንሲቢሊቲ እየ ዝወስድ ዘለኹ ኢኻ ትብል ኣለኻ ማለት እዩ። ኦኬ፣ የስ፣ ኣይ ኖው ክሓምም እየ፣ ዝኾነ እውን ክኸውን ይኽእል እየ፣ ግን ኣነ ይወስድ ኣለኹ እቲ ሪስፖንሲቢሊቲ ኢኻ ትብል ኣለኻ። ግን እቲ ናትካ ራይት፣ እቲ ናትካ መሰል ወሲዶም ኖ ክትውጋእ ኣለካ ኢሎም እንድሕር ኣቢሎምኻ፣ that's not right። That's not ተኣሽሙ ይኮነን ማለት እዩ። ስለዚ that's good። ቫክሲን እንድሕር ገይሮም ፅቡቅ እዩ፣ ግን እቲ ምርጫ ንሰብ ክብልዎ ኣለዎም፣ ብሓይሊ። Then እቲ ዘድልዮ ሰብ ይብል፣ እቲ ዘድልዮ ሰብ ከዓኒ፣ because እንድሕር በቲ ናቶም ዝበልዎ እንድሕር ኮንካ፣ ቫክሲኔትድ እንድሕር ኮንካ ክትሓምም ኣይትኽእልን ኢኻ፣ ምሽ? ቫክሲኔትድ እንድሕር ኮንካ ክትሓምም ኣይትኽእልን ኢኻ፣ በቲ ናቶም ዝብልዎ ማለት እዩ። So እቶም ቫክሲኔትድ ዝገብሩ ንዑ ነቲ ቫክሲን ተኣማሚኖም ማለት እዩ። "Hey, I'm good፣ ኣይርከብኒ፣ ኣነ ኣይልከፍኒ" ክብሉ ክእል እዮም። እቶም ቫክሲን ኣይንደልን ኢና ንብል ከዓኒ፣ okay, it's okay, right? So ኣብዚ ሲ ክብሉ ኣለዎም ማለት እዩ። እቲ ምርጫስ ክገድፍዎ ኣለዎም ኣብ ሰብ ማለት እዩ። ብዙሕ ሰብ ኣብዚ ሕጂ ግዜ እዚ፣ like I said፣ ብዙሕ ሰብ ብዛዕባ ቫክሲን ኣብዚ ሕጂ ስፔሻሊ ሲ ብዙሕ ተኣሽሙ እዩ፣ ብዙሕ ሰብ እዩ ተሲኡ ዘሎ ማለት እዩ። ኖ፣ ኣነ ቫክሲን ኣይብልኒ፣ ናቹራል ወይ ከብሎ እየ ወይ ከዓ ተኣሽሙ ዘብል ማለት እዩ። ስለዚ we have to be careful። ውሽጥና እግዚኣብሔር ዝሃበና ኢንቱዊሽን ኣሎ፣ ንዑ ከነብል ኣለና ማለት እዩ። So do I say ቫክሲን ኣይትብሉ ድየ ዝብል? ቫክሲን ኣይት So ቫክሲን ኣይትውሰዱ ይብል ድየ ንሰብ? No, that's not what I say። ኣብዚ መፀ ቫክሲን ከይትወስዱ ኣይብለኩም ነ። ቫክሲን ኣይትወስዱ፣ like I always say፣ ይፈልጡን እዮም፣ ናተይ ዝገብሮ እየ ዝነግረኩም እምበር ቫክሲን ኣይትውሰዱ፣ there's no way። ናተይ ሪስፖንስ፣ you don't፣ ፅባሕ ንግሆ ሓነት ኢላትና፣ no, we don't do that። ኣብ ቴራፒ ድዩ ኣብ ተኣሽሙ ከም ዝግበሩ ናትና ንገብሮ ወይ እቲ ተኣሽሙና በቲ ናትና ዝተምሃርናዮ ድዩ በቲ ናትና ትሬኒንግ ነብል ማለት እዩ። But ኣብ መወዳእታ ናትካ ተኣሽሙ እዩ፣ ናትካ ምርጫ እዩ። ትገብሮ ደሊኻ ዲኻ ኣይትገብሮ ዲኻ። ስለዚ ኩሉ ግዜ በቲ እግዚኣብሔር ዝሃበካ ኢንቱዊሽን ብዕኡ እንድሕር ኣቢልካ፣ ብኡ እንድሕር ከይድካ ኣብ መወዳእታ ተኣሽሙ እዩ ማለት እዩ። ኩሉ ግዜ you have to know consequences ኣሎ፣ ግን ናትካ ሪስፖንሲቢሊቲ እንድሕር ወሲድካ፣ ኦኬ በዚ ከም ዝኸውን ኣሎ፣ በዚ ከም ዝኸውን ኣሎ፣ and this is what I'm gonna educated guess እንድሕር ኣቢልካ ማለት እዩ፣ educated decision እንድሕር ኣቢልካ ማለት እዩ። ስለዚ ኣብዚ መፀ ቫክሲን ኣይትውሰዱ፣ no, I'm not gonna say that to you, but ሰሚዕኩም እቲ ኢንፎርሜሽን፣ ኦኬ ኣየናይ እዩ ዝሕሸኒ ኢልኩም ተብሉ ማለት እዩ። ንኩሉ ሰብ ከምኡ እየ ዝብሎ፣ ኖ ንሕና ደቅና ቫክሲኔት ኣይንገብረኒ ኢና፣ ንሕና እውን ቫክሲን ኣይንወስድን ኢና፣ ግን ናትኩም ተኣሽሙ እዩ ንብል ማለት እዩ። ስለዚ and you don't want anybody on vaccine ከይተብሉ ገለ፣ because that's እቲ ናትኩም ፓወር ምውሳድ እዩ። I have no ተኣሽሙ፣ ናትኩም ፓወር ምውሳድ እዩ። The same thing ከምቶም ቫክሲን ክትወስዱ ኣለኩም ዝብሉ ደለው፣ ኖ ቫክሲን ከይትወስዱ ዝብለካ እውን ተኣሽሙ እዩ። ናትካ ተኣሽሙ ክተብል ኣለካ ማለት እዩ። ስለዚ anyway ናቹራል ዝኾነ ኣብዚ ሕጂ ግዜ እዚ I'll give you tips እንታይ ክንገብር ከም ዘለና ማለት እዩ። እንድሕር ናይ ኣልቲቱድ እንድሕር ኮይኑሲ ብኸመይ ክንነብል ንኽእል፣ ብኸመይ ነዚ ክንብድሆ ንኽእል ማለት እዩ። ገና እዚ እውን እንዳመፀ ክኸይድ እዩ። Like I said፣ ንሕና ነቶም ኣብ ፍሮንት ላይን ዘለዉ ናይ ባዮሜዲካል ደብሉ ስለ ንሰምዕ ንዓቶም ስለ ነብል ማለት እዩ እምበር እዚ ገና ክብል ማለት እዩ። ኣብ ER ደብሉ ዘለዉ ቨንቲሌተርስ ኣይብለና ድዩ ዘሎ? ስለምንታይ ናይ ኣልቲቱድ ታይፕ ኦፍ ሲክነስ እዩ ዘብል ዘሎ። ስለዚ ብሪት ከብሉ ይኽእሉ እዮም እቶም ሰባት ሲ ከተንፍሱ ይኽእሉ እዮም፣ ግን እቲ ኦክሲጅን ክሕዝዎ ይክእልን እዮም። እቲ ባዲ ናቶም ሪቴን ክገብሮ ይክእልን እዩ ዘሎ፣ እሱ እዩ ዝኸውን ዘሎ እዮም ድብል ዘለዉ ማለት እዩ። ስለዚ ብኸመይ ነቲ ናትና ባዲ ከነብሎ ኣለና፣ ትሬን ክንገብሮ ኣለና ማለት እዩ። So I'll give you guys መጀመርያ ከምቲ ኩሉ ግዜ ዝብሎ፣ ዋላ ክሪስ እንድሕር ትሰምዕዎ ኣለኹም፣ ክሪስ፣ what's his name? ክሪስ ኮሞ ንባዕሉ ተኣሽሙ ሒዝዎ፣ እቶም ዳካትር እንታይ ይብልዎ ኣለዉ ገለ ማለት እዩ። እንድሕር ኣቢልኩም መጀመርያ exercise, exercise, just move it. You don't have to do ተኣሽሙ፣ just move. ባዲ ናትካ ሙቭ ክትገብር ኣለካ፣ right? እንታይ ሙቭ ክንገብር ከለና፣ ክንቀሳቀስ ከለና ኦክሲጅን ይብል ኣሎ ማለት እዩ። Your body is oxygen ይመፅእ ኣሎ ማለት እዩ። ብዙሕ ኦክሲጅን ነቲ ባዲ ናትካ ከዓኒ ትብሎ ኣለካ፣ ተለማምዶ ኣለካ ማለት እዩ። ስለዚ ሙቭ ንግበር፣ ኮፍ ኣይንበል ኣብዚ ሕጂ ግዜ እዚ። ዋላ ኣብ ገዛ ኮይና ምስ ደቅና ኣስካላ እንድሕር ኣለና ላዕልን ታሕትን ዝተፈላለየ ተኣሽሙ ንግበር ማለት እዩ፣ right? So make sure ከምኡ ነብል ኣለና። ሙቭ ንግበር፣ ኮፍ ኣይንበል። ኮፍ ተልካ ኮፍ እያ። Your lungs ኩሉ ነገር፣ ዋላ your oxygen ኩሉ ነገር ይብል እዩ ዘሎ ማለት እዩ። So make sure move ንግበር። Alright? Again, make sure you have alkaline state body ኣለካ ማለት እዩ። እዚ እንድሕር ዘይትፈልጦ ኮንኩም you can go Google ግበርዎ። ኣብዚ ኦቲዝም ዘለና ዓለም ንፈልጦ ኢና። እዚ ምንታይ ኣልካላይን እንታይ እዩ፣ እቲ pH level እንታይ እዩ፣ እንታይ ክነብል ኣለና ክትገዝኦ ትኽእል ኢኻ። እቲ ማይ ባዕልኻ ክሰርሖ ትኽእል ኢኻ ማለት እዩ። ከመይ ጌርካ ኣልካላይን ስቴት ሜንቴን ትገብር እዚ ክትብልዎ ትኽእሉ ኢኹም ማለት እዩ። ክትብልዎ basically ኣልካላይን እንታይ ማለት እዩ? እቲ ባዲ ናትካ፣ እቲ ኣሲዲቲ ናይ ባዲ ናትካ ባላንስ ንግበር፣ እቲ pH ንብሎ ምሽ ኣሎ። ነቲ pH ተኣሽሙሲ ኣብ 7፣ 7.4 እንድሕር ጌርካዮ ባላንስ ዝኾነ ማለት እዩ። እቲ ኣሲዲቲ ናትካ ናይ ባዲ ተኣሽሙ ትገብሮ፣ ባላንስ ትገብሮ ኣለካ ማለት እዩ። So እዚ ኩሉ ንብለሉ እዩ ማለት እዩ። ንኣብነት ሕጂ ንሕና እንታይ ነብል፣ ማይ ክትብል ትኽእል ኢኻ። ሕጂ ደገ እንድሕር ወፂና I usually buy alkaline ዝኾነ ማይ ማለት እዩ። But ባዕልኻ እውን ክትሰርሖ ትኽእል ኢኻ ማለት እዩ። You can make it ባዕልኻ ማይ ክትሰርሕ ትኽእል ኢኻ። Basically ኣልካላይን ንክትገብሮ ወይ ንዝኾነ ቬጅተብል ገለ ተብል ማለት እዩ። ማይ ለምን እንድሕር ጌርካሉ፣ ለምንን ማይ እንድሕር ጌርካሉ ኣልካላይን ይገብሮ ኣሎ ማለት እዩ፣ right? ካልእ ከዓኒ ቤኪንግ ሶዳ፣ ቤኪንግ ሶዳ is ካልእ ማለት እዩ። So ለምንን ማይን ቤኪንግ ሶዳ ተኣሽሙ እንድሕር ጌርካዮ እቲ pH level ትብሎ ኣለካ ማለት እዩ። እቲ ናትካ ባዲ ውሽጢ ከዓኒ እቲ pH level ባላንስ ይገብሮ ኣሎ ማለት እዩ። 7.0፣ 7.4 እንድሕር ኮይኑ እዚ ተኣሽሙ ክተብል ማለት እዩ። ኒውትራል ይኸውን ኣሎ ማለት እዩ። And እዚ ከዓኒ ይሕግዘና ካብ ሽኮርን ገለን ከነብል ገለ ይሕግዘና ማለት እዩ። So if you guys እዚ እንድሕር ዘይትፈልጥዎ ኮንኩም ጉግል ጌርኩም ብዛዕባኡ ክትፈልጡ፣ እንድሕር ሰሚዕኩም ዘይትፈልጡ ኮንኩም ማለት እዩ። እቶም ኣብቲ ናይ ኦቲዝም ተኣሽሙ ዘለኹም እንድሕር ስዒብኩም ብዛዕባ እዚ ተዛሪበ ከም ንዛረብ ትብሉ ኢኹም ማለት እዩ። So ኣብዚ ሕጂ ግዜ እዚ ክንዲ ካፊን ንሰቲ፣ ቡን ድዩ ዋላ ኣልኮሆል ድዩ ዋላ ገለ ድዩ ዋላ ገለ ድዩ ካልእ ንሰቲ፣ ከምዚ እንድሕር ጌርና እንድሕር ሰቲና ብዙሕ ክሕግዘና ማለት እዩ። ቢካዝ ነቲ ባዲ ናትና ኒውትራል እዩ ዝገብሮ፣ እቲ pH ለቨል ናትና ማለት እዩ። So ዝኾነ ቫይረስ፣ ዝኾነ ባክቴርያ፣ ዝኾነ ተኣሽሙ እንታይ ክሬቭ ይገብር? ሽኮር እዩ፣ ራይት? ካንዲዳ፣ ካንዲ። ንደቀይ ከመይ ገይረ ኤክስፕሌን ይገብረልኩም፣ ይነግረኩም እዚ። So ካብ ዝኾነ ሽኮርን ገለን ኮፊን ገለን ምባል፣ ከም ዝበልኩ ብቀዳማይ ውዑይ ነገር እንድሕር ሰቲና ዝበለፀ እዩ ማለት እዩ። ኣገን እንድሕር እቲ ኣልካላይን ናትና ሜንቴን ኣልካላይን ስቴት እንድሕር ጌርና ዝበለፀ ማለት እዩ። ማይን ለመንን ማይን ቤኪንግ ሶዳን ጌርና እንድሕር ሰቲና ማለት እዩ። Throughout the day ከምኡ ጌርና እንድሕር ኣበልና። ካብ ካልእ እውን ካብ ግሪን ቨጂ ዝኾነ ከዓ ክንብል ንኽእል ኢና ማለት እዩ። ቀጠልያ ዝኾነ፣ think of ቀጠልያ ዝኾነ ኣሕምልቲ፣ ዝተፈላለየ ተኣሽሙ ክንሰቲ ማለት እዩ። ካልእ እንታይ ክንገብር ኣለና? ክነተንፍስ ከለና ካብ ላንግ ናትና ወይ ተኣሽሙ ምትንፋስ ካብ ከብድና፣ like ካብ our belly, your diaphragm, right? ብትግርኛ እንታይ ይበሃል? I don't know. ብከብድና ማለት ከነተንፍስ ከለና እቲ ከብድና ማለት እዩ። ተኣሽሙ ከም ብሉን ከም ተኣሽሙ ንነፍሖ ማለት እዩ። And then ነብሎ ማለት እዩ። So ነዚ ሕጂ ነቲ ኦክሲጅን፣ ነቲ ባዲ ናትካ ኦክሲጅን ሪቴን ንክገብር ኢኻ ተብሎ ዘለኻ ማለት እዩ። ተለማምዶ ዘለኻ ማለት እዩ። So when you're scared ዝኾነ ተኣሽሙ ምሽ ይብሉ እንድሕር ርኢኹሞም ኣለኹ። No, but you practice. ዮጋ ክንገብር ከለና ተኣሽሙ እዚ ይምህሩኻ እዮም። ዮጊ ዝኾነ ዮጊ ይምህረካ። That's what you do. ዮጋ ፕራክቲስ ክንገብር ከለና ማለት እዩ። Grace can teach you this. She does yoga, meditation ኩሉ ነገር ክትብለኩም። So በቲ ናትካ like ከብድኻ ትሕዞ ትኽእል ኢኻ። መጀመርያኻ እንድሕር ኮይኑ ኣብ ከብድኻ ሒዝካ and then you hold it ኣርባዕተ ተኣሽሙ 4 ሰከንድ፣ 4 ካልኢት፣ and then you do this throughout the day. እቲ መዓልቲ ማለት እዩ። You're practicing ነቲ ባዲ ናትካ ኦክሲጅን ሪቴን ንክገብር ተብሎ ኣለኻ ማለት እዩ። ትምህሮ ኣለኻ ማለት እዩ። ፕራክቲስ ትገብር ኣለኻ። You do this ምስ ደቅኹም። ኣብዚ ሕጂ ግዜ እዚ ተወሺብና ኮፍ ኢልና ኢና ዘለና። Anyway, what else are we gonna do? ካብ ቲቪ ምርኣይን ተኣሽሙ ምባልን ምስ ደቅና ኮይንና we could do this. It's good. ከምኡ ጌርካ ብሪት ምግባር ጥራሕ ንኦክሲጅን ጥራሕ ዘይኮነ your stress level ታሕቲ ከይዱ፣ ኮርቲዞን እቲ ስትረስ ለቨል ታሕቲ ከይዱ ማለት እዩ። ንኩልና ተኣሽሙ ዮጋ is ኩሉ ግዜ ተኣሽሙ ማለት እዩ። You could do Christian yoga. Yes, ኣብዚ ክርስቲያን ዘለኹም፣ no፣ ናይ ተኣሽሙ ጥራሕ ኣይኮነን። You could do Christian yoga. That's what we use. So anyway, ኣብዚ እንድሕር ተኣሽሙ ኣለኩም ከዓ you can እቲ ኦክሲጅን ለቨል ናትኩም ከዓኒ ክትብልዎ ትኽእሉ ኢኹም ማለት እዩ። ቸክ ክትገብርዎ ትኽእሉ ኢኹም። ንኩሉ ሰብ እዚ ተኣሽሙ ኣይኮነን፣ because ክትፈልጥ ኣይትኽእልን ኢኻ። እቲ ኦክሲጅን ናትካ ለቨል ታሕቲ ከይዱ ድዩ፣ there's nothing ክነግረካ ዝኽእል ማለት እዩ። እንድሕር ኣብዚ ሕጂ ግዜ እዚ like እዚኣ Fitbit እንድሕር ኣላትኩም you can do that, even though it attracts 5G and ካልእ ነገር ማለት እዩ። But you can use that. You can use that to oxygen level. I don't have it. I don't have it. ናትኩም ግን ከም ዘለኩም ብኡ ተኣሽሙ። ንዓና ሕጂ እንታይ ኣለና? እዚ ናይ ደም መዐቀኒ ምሽ ኣሎ፣ ዓባይ ኣላትና ተኣሽሙ፣ ትነግረካ ያው እቲ ኦክሲጅን ለቨል ናትካ፣ ኩሉ ነገር ትነግረካ ማለት እዩ። So you could do that. እቲ ኦክሲጅን ለቨል ናትካ እንድሕር ታሕቲ ይኸይድ ኣሎ፣ then you gonna do ክትንቀሳቐስ ኣለካ፣ ዝተፈላለየ ክተብል ኣለካ ማለት እዩ። Then ክነግረካ እዩ ተኣሽሙ ኣበይ ከም። Again, ክሪስ ከምኡ ኢሉ ነይሩ፣ እቲ ኦክሲጅን ለቨል ናተይ የብሎ ኣለኹ ኢሉ ነይሩ። እቲ ናይ ኒውስ ጋይ እንድሕር ኣቢልኩም ኣለኹም፣ ነቲ ናይ ኒውዮርክ ተኣሽሙ ሓዉ ዘዘኻኽረኩም። That's what he's doing. He's measuring ናቱ oxygen level to know ኣበይ ኣቢሉ ኣሎ፣ ምእንቲ ክፈልጥ ማለት እዩ። So move፣ ኮፍ ኣይንበል፣ ሙቭ ንግበር ማለት እዩ። Okay? ንምንታይ? It's telling you እንድሕር እቲ ናትካ ባዲ ኦክሲጅን ይሕዝ ኣሎ ድዩ፣ ይጥቀመሉ ኣሎ ድዩ ይነግረካ እዩ ዘሎ ማለት እዩ። Again, stay hydrate። ማይ ንስተ። ማይ ምስታይ ንዓይ ፀገም ኣለኒ ማለት እዩ። But now I've been trying to ተኣሽሞ። Again, ለምን እንድሕር ጌርናሉ ብዙሕ ክሕግዘና እዩ ማለት እዩ። ዝተፈላለየ ተኣሽሙ እንድሕር ጌርናሉ፣ but ማይ ምስታይ፣ make sure ማይ ትሰቲ ኣለኻ። ኩሉ ግዜ 8 ounces ይብሉና ምሽ? 8 ounces ይብሉና። So if you can do that, like 8 ounces ሕጂ ፍርቂ ጋሎን ገለ እዩ። እንድሕር ከምኡ ክትገብር ክኢልካ፣ hydrate, hydrate, hydrate። ውዑይ እንድሕር ኮይኑ ከዓ ዝበለፀ፣ because ውዑይ እቲ ቫይረስ፣ ዝኾነ ቫይረስ ማለት እዩ፣ ውዑይ ይቐትሎ እዩ። ስለዚ let's do that. Let's make sure ሻሂ ንሰቲ ኣለና። ቡን ገዲፍና ሻሂ ክንሰቲ፣ ካፌን ዘለዎ ገዲፍና ካፌን ዘለዎ እንድሕር ኣቢልናዮ ዝበለፀ ማለት እዩ። ኣገን ዝኾነ ተኣሽሞ ኣንታይ ኣክሲደንት ዝኾነ ምባል ማለት እዩ። ካፊንን ገለን ኣቢልና ተኣሽሙ ምባል። ካልእ ብዛዕባ ናይ ባዮሜዲካል ዝብል ዶክተር እየ፣ ላይክ ብዙሓት እየ ዘብሎም፣ ካብኡ ዘምፀኽዎ እዩ እዚ። I can share with you guys. ተኣሽሙ ዘበለ ከዓኒ We talk about ኣብቲ ናይ ኦቲዝም ዘለኹም ካልእ ንዛረበሉ ብዛዕባ ኮፊ ኤነመስ ንዛረብ ነርና። እዚ እንታይ እዩ? ንመብዛሕትኹም ከሰንብደኩም እዩ። ንምንታይ እንታይ እዩ? ቤሲክሊ እንታይ ትገብሮ? ነቲ ኮፊ፣ ኦርጋኒክ ኮፊ ኣምፂኻ ማለት እዩ። ኣቢልካ ጥሒን ቀሊኻ ጥሒንካ ገለ እንታይ ትገብሮ? This is gonna sound ንመብዛሕትኹም ተኣሽሙ ትገብሮ ማለት እዩ። ብዙሕ ንኦቲዝም ዘለዎም ቆልዑት ወይ ስፔሻል ኒድስ ዘለና ቆልዑት ብዙሕ እዚ ንገብር ማለት እዩ። ንምንታይ? ዲታክስ እዩ ዝገብሮ፣ ብዙሕ ነገራት ዲታክስ ይገብሮ። ኮፊ ዲታክስ ይገብር እዩ። So basically what you do is ብናቶም ብትግርኛ እንታይ እዩ? መቀመጫ ድዩ ዝበሃል? ብኡ ተብሎ፣ ሓፂብዎ ኩሉ ነገር የብል ማለት እዩ። ማይን ኮፍን ሓፂብዎ ኩሉ ነገር የብል። እቲ ናትካ ግሉታታዮን ከዓኒ ንዕኡ ኩሉ ነገር የምፅኦ፣ እቲ ሜንቴንስ እቲ ግሉታታዮን ናትካ ማለት እዩ። ብዚታት እንድሕር ዘይትፈልጡ ኾንኩም ብዙሕ ተኣሽሙ ከብለኩም እዩ ማለት እዩ። በት ኮፊ እንድሕር ጌርካ ሕጂ 600% ተኣሽሙ ይገብሮ ማለት እዩ። ላዕሊ ይገብሮ እቲ ናትካ ግሉታታዮን። So that's one thing. ነቲ ሊቨር ናትካ ከዓ ዲታክስ ይገብሮ ኣሎ። So like I said, ኣብቲ ናይ ኦቲዝም ወርልድ እንድሕር ኣለኹም ኦረዲ እዚ ትፈልጥዎ ኢኹም፣ ብዙሓት ኣለኹም ከምኡ ትብሉ ማለት እዩ። ንብዙሕ ነገራት ዋላ ዝኾነ ፓራሳይት እንድሕር ኣለካ፣ ነቶም ቆልዑ መብዛሕትኦም ኦቲዝም ዘለዎምን ገለን ብዙሕ ተኣሽሙ ንዕኡ እውን የውፅኦ እዩ፣ ንብዙሕ ነገራት እዩ ዘብል ማለት እዩ። That's something that we use ማለት እዩ። ና ኩሉ ሰብ ኣይኮነን፣ but እንድሕር ምስቶም ባዮ ሜዲካል ዶክተርስ እንድሕር ኣለኹም ፋሎው ትገብርዎም፣ እዚ ብዙሕ እንብሎ ማለት እዩ። ዲታክስ ይገብረካ ኩሉ ነገር፣ ዝኾነ ባክቴርያ ድዩ ቫይረስ ከዓኒ ኣብኡ ኣብቲ ባዲ ክብል ኣይክእልን ማለት እዩ። እንታይ እዩ ዝበሃል? ክራባሕ ኣይክእልን እዩ። ብከት እቲ ውሽጥኻ ኢኻ ተፅርዮ ዘለኻ፣ ዲታክስ ትገብሮ ኣለኻ ማለት እዩ። So ኮፊ፣ ማይ፣ ብዙሕ ብዛዕባኡ ክንብል ንኽእል ኢና ማለት እዩ። ኮፊ ፊልተር ዝኾነ ማይ ጌርካ፣ ብሩ ጌርካ፣ then እዚ ኣይስ ጌርካ ማለት እዩ። ምስ ተፀረርካዮ ከምኡ ትገብር፣ and then ፍላሽ ይገብረካ ማለት እዩ። ዲታክስ ይገብሮ ነቲ ባዲ። የስ፣ እንድሕር ሰሚዕኹም ማለት ትፈልጡ ኮንኩም፣ this is crazy, but ኣብ ኦቲዝም ዘለና እዚ ብዙሕ ተኣሽሙ ንገብሮ ኢና። ዲታክስ፣ we do a lot of detox ነቲ ባዲ። መድሃኒት ኣንወስድን ኢና፣ we do detox። ከምኡ ጌርና ኢና ንደቅና ንዕወትን ተኣሽሙ ማለት እዩ። ሰምታይ ኦቲዝም ናይ እዚ ኣይኮነን፣ ናይ ከብዲ ስለ ዝኾነ፣ ናይ መዓናጡ ስለ ዝኾነ ማለት እዩ። That's something ብዙሕ ነብለሉ ማለት እዩ። Again, making sure that your vitamin C, your vitamin A, your glutathione is ብጣዕሚ ላዕሊ ከም ዝኾነ ብዙሕ ክነብል ኣለና ማለት እዩ። ብዙሓት ኣብዚ ሕጂ ግዜ እዚ ዘብሉ ዘለዉ፣ ኣብዚ ሕጂ ግዜ እዚ እቶም ዝሞቱ ዘለዉ ኣፍሪካን ኣሜሪካንስ ብዙሕ መብዛሕትኦም ከ እንታይ ኣለዎም? ዳያቢቲ፣ ሃይ ብላድ ፕሬሸር ዝኾነ ነገር ኣለዎም ማለት እዩ። እዚኣቶም ኮንዲሽን ኣለዎም። So እዚ እንታይ እዩ? ንዕኡ ታሽሙ ክተብሎ ማለት እዩ። So ፕሪ-ኮንዲሽንድ ኣለዎ ማለት እዩ። ቅድሚኡ ዝነበረ ታሽሙ ኣለዎ ማለት እዩ። ስለዚ ነዚ ንክነብል ማለት እዩ ብዙሕ ቫይታሚን C፣ ቫይታሚን A፣ ኩሉ ነገራት፣ ኦረንጅ ጁስ ኢለኩም፣ ኦረንጅ ብልዑ ኢለኩም፣ ጁስ ተኣሽሙ። ኣገን ነቲ ተኣሽሙ እውን ከይጓሓፍኩም ተዓጠንዎ። የስ፣ ኣገን ሜዲካል ዶክተርስ እንድሕር ኮይኖም እዚ ክነግርኹም ኣይክእሉን እዮም። They didn't learn that. ኣይተማሃርዎን። So ስለዚ so that's what we do ማለት እዩ። እቲ making sure ዝተፈላለየ ነቲ ቫይታሚን A፣ ቫይታሚን C፣ ግሉታታዮን ንዕኡ ላዕሊ ዝገብሮ፣ ቡስት ዝገብሮ ነገራት ከነብል ኣለና ማለት እዩ። እዚ ክንወስድ ኣለና ማለት እዩ። ኣገን ካልእ ዶክተር ብዙሓት ዝብልዎ ዘለዉ እዚ CoQ10 ዝብል ኣሎ ክብለኩም እየ፣ ንዕኡ ምውሳድ ማለት እዩ። እዚ ብዙሕ ነቲ ኢሚዩን ሲስተም ናትና ላዕሊ ዝገብሮ ማለት እዩ። We use this ብዙሕ ዋላ እዚ ዲፕሬሽን ዘለዎም ሰባት ወይ ዝኾነ ፋይብሮማያልጂያ ዘይተበለ፣ like ምኽንያት ዘይብሉ ፔን ምሻሎ ቀርጥማትን ገለን ብዙሕ ተኣሽሙ ወይ ላንግ ኢሹ ገለ ዘለዎም ብዙሕ እዚ ዝወስድዎ ማለት እዩ። CoQ10። So እንድሕር I can send እቲ ሊንክ ክሰደልኩም ይኽእል እየ። But that's something ነቲ ኢሚዩን ሲስተም ቡስት ዝገብሮ ኣብዚ ሕጂ ግዜ እዚ ብዙሕ ከነብል ኣለና። ናይ ከሰል ኦረንጅ ዝኾነ ተኣሽሙ ብዙሕ ምባል ማለት እዩ። ኣገን ይብሉ ኣለዉ እዚ ሞር ናይ ኣልቲቱድ ፀገም እዩ ዝመስል ዘሎ እምበር፣ እቲ ተኣሽሙ እቲ ላንግሲ ተኣሽሙ it's trying ክሰርሕ ኢሉ የብል ኣሎ፣ ግን እቲ ኦክሲጅን ሪቴን ኣይገብርዎን እዮም ዘለዉ። Another thing እቲ check your iron level። መብዛሕትና ኣይረን ለቨል ታሕቲ እዩ። ኣይረን ለቨል ታሕቲ እንድሕር ኮይኑ ከዓኒ ኣኔሚያ ከብለካ ከዓ ይኽእል ማለት እዩ። Like I take iron ኩሉ ግዜ። ሕጂ ኣነ ንምንታይ ኣኔሚያ ኩሉ ግዜ ኣብ ቦርደር ላይን ስለ ዝኾንኩ ማለት እዩ። So ኣይረን ናትካ ለቨል ቸክ ክትገብረለካ። ኣብዚ ሕጂ ግዜ እዚ I don't think ኣበይ ከድኩም ቸክ ክትገብርዎ ኢኹም። But ነዚ ንምባል እንታይ ክንገብር ንኽእል? ቬጂስ፣ ኣነ ሕጂ እንታይ ብል፣ ግሪን ቬጂስ ላይክ ቀጠልያ ዝኾነ ኣሕምልትን ገለን፣ ከምኡ እውን እዚ እንታይ ዝበሃል ሊቨር፣ እንታይ ይበሃል ብዓድና? ሊቨር እንታይ ይበሃል? እዚ ናይ ቺክን ሊቨር ድዩ ዋላ ናይ ሚት ሊቨር ድዩ፣ ዝኾነ ነገራት እሱ ብዙሕ ይወስድ ማለት እዩ። ዝኾነ ዳርክ ዝኾነ ተኣሽሙ ቺክን ድዩ ዋላ ተኣሽሙ ድዩ፣ ናይ ደርሆ ድዩ ዋላ ናይ ዝኾነ ማለት እዩ። እቲ ተኣሽሙ ዳርክ ዝኾነ ትብሎ ማለት እቲ ፃዕዳ ዘይኮነስ እቲ ዳርክ ዝኾነ ትወስዶ ማለት እዩ እቲ መግቢ። በዚኢታት እቲ ናትና ኣይረን ለቨል ላዕሊ ክንገብሮ እንድሕር ክኢልና ዝበለፀ። ኣይረን ከዓ እንድሕር ቫይታሚን ክትወስድ ትኽእል ኢኻ፣ ሳፕልመንት፣ but I know from experience እቲ ሳፕልመንት ክትወስዶ ከለኻ የድርቐካ እዩ፣ ኮንስቲፔሽን ይገብረልካ። So you could probably drink ፀባ ግመል or whatever, something else ምስኡ ማለት እዩ፣ ዋላ እንጣጢዕ ድዩ ገለ ምስኡ ማለት እዩ። ኩሉ ግዜ ንዕኡ ክህቡኻ ከለዉ መልሶም ከዓ መድሃኒት ሂቡኻ እዮም ካልእ ነቲ ድርቀትን ገለን። So እዚ ክትፈልጥዎ ኢለ እየ። So ኣይረን ለቨል ኣብዚ ሕጂ ግዜ እዚ እንድሕር ተኣሽሙ ኮይኑ ትብል ማለት እዩ። Okay, another thing, ክሎሮፊል ናትካ ላዕሊ ክኸውን ማለት እዩ። ካብ ክሎሮፊል እዚ ኣብ ሳይንስ ንብሎ ነበርና፣ ራይት? ግሪን ተኣሽሙ ካብ ፕላንትስ ድመፅእ ምሽ ኣሎ። እቲ ነቲ ናትካ ነቶም ብላድ ፕሮዲሲንግ ኦርጋንስ ንብሎም ማለት እዩ፣ our heart፣ ኩሉ ነገር ማለት እዩ። ንዕኡ ሞር ተኣሽሙ እዩ ዝቦ፣ ሞር ሓይሊ፣ ሞር የስርሖ ማለት እዩ። ስለዚ እንድሕር ክኢልና we could do that። ካብ ምንታይ? ካብ ኣማዞን ድዩ ዋላ ካብ ዝኾነ ቫይታሚን ስቶር ክትብሎ ትኽእል ኢኻ እዚ ማለት እዩ። ኣገን ዝበለፀ ግን ኣሕምልቲ፣ ብሮኮሊ፣ ዝተፈላለየ ግሪን ዝኾነ፣ ግሪን ን ብሉ ኣልጂ እንድሕር ኣለና፣ እዚ እንድሕር ክትረኽቦ ክኢልካ ዝበለፀ ማለት እዩ፣ ራይት? ናቹራሊ፣ ስፔሻሊ ኣብ ዓድና እንድሕር ኣለና ናቹራል፣ እዚታት ናቹራል ዝኾነ ባይ ዘ ወይ ኣለና፣ ብብዙሕ ጥራሕ ከተብሎ ኣለካ እምበረ። So ብዙሕ እሱ ነብል ማለት እዩ። እንድሕር ረኺብና ከዓ እዚ ዝነጥብ እዩ ዝህቦኻ ማለት እዩ። ዝነጥብ ኣሎ፣ ኣንጢብካ ተብል ማለት እዩ። ኣንጢብካ ማይ ክትሰቲ ከለካ ዋላ ብጁስካ ድዩ ገለ ትሰትዮ ማለት እዩ፣ ራይት? ዝኾነ ኣገንስ ዝኾነ ነገር ካብ ደገ ዝመፅእ ኤጀንትስ ወይ ዝኾነ ካብ ደገ ዝመፁ ቫይረሳት ድዮም ዋላ ባክቴርያ ድዮም፣ እዚ ብዙሕ ይሕግዘና እዩ ንዓቶም እንታይ ዝበሃል ንዓቶም ክንብድሆም ማለት እዩ። ስለምንታይ? ነቲ ኢሚዩን ሲስተም ናትካ ላዕሊ ስለ ዝገብሮ ማለት እዩ። ስለዚ እንድሕር ኣለኩም ከምኡ ትዋይስ አ ደይ ንዕኡ ክነብል። ኣገን ካልእ ከዓኒ ቫይታሚን B9፣ B12 እንድሕር ኣለና ዝበለፀ ነዚ እውን ክነብሎ ማለት እዩ። እዚ ሕጂ ኩሉ ግዜ ፕሬግናንት ክንከውን ከለና ንወስዶ እዩ ኣብ ተኣሽሙ ዘብልና፣ ወይ ከዓኒ ንቆልዕትና ኦቲዝም ዘለዎም B12 ሻት ዝወስዱ ኣለዉ ማለት እዩ። ዋላ ንግሬሲ ነጊረኩም ነይረ፣ we do B12 complex ተኣሽሙ ብዙሕ ካልእ B12። I think መሽም ከማን ብቀዳማይ ተዛሪባትሉ ነይራ ነቢያት። I think she said her son is doing B12 shot ትብል ኣላ ማለት እዩ። So this is እንታይ እዩ ዝገብር? ነቲ ናትና ሬድ ብላድ ሴልስ ነቲ ኦክሲጅን ካሪ ክገብሮ ይሕግዞ ማለት እዩ። So ብጣዕሚ እዚ እንድሕር ክኢልና B12 and ተኣሽሙ ብዙሕ መግብታት እውን ክንበልዕ ንኽእል ኢና። ኣብ ቫይታሚን ዘለዎን ገለን ቦታታት እንድሕር ኣለኹም ከዓ you could do that ማለት እዩ። ኣገን ብዛዕባ ቤኪንግ ሶዳ ተዛሪብና ኢና፣ ኣልካላይን ስቴት መንቴን ንክንገብር ማለት እዩ። ላይክ ርብዒ፣ what is it? ርብዒ ማንካ ሻሂ፣ ርብዒ ማንካ ሻሂ፣ quarter of teaspoon, right? ወይ ከዓኒ 1.25 ml ማለት እዩ። በዚ ተኣሽሙ ንጥቀመሉ ኩሉ ግዜ ብኡ ማይ ጌርኩም እንድሕር ኣቢልኩም you can drink that baking soda ንግሆ ናይ ምሸት እንድሕር ጌርኩሞ it just balance your pH level ማለት እዩ። Okay, pH level ናትካ ኣብ 7.0፣ 7.5 እንድሕር ኮይኑ ዝበለፀ ማለት እዩ። So you could do that ክትገብር ትኽእል ኢኻ። ኣብ ገዛና ክንገብሮ ቤኪንግ ሶዳ ኩሉ ግዜ፣ everybody have baking soda ኣብ ፍሪጅ ኩሉ ግዜ ነቕምጦ ኢና ኣብ ዝኾነ ተኣሽሙ ማለት እዩ። So ምስ ማይ ጌርኩም እንድሕር ክተብልዎ ክእልኩም ዝበለፀ ማለት እዩ። ዝበልናዮ ቫይታሚን A ለቨል ናትኩም እንድሕር ቸክ ጌርኩሞ፣ ኩሉ ግዜ we talk about vitamin D፣ ፀሓይ ብጣዕሚ ኣድላይ እዩ። ካብ ኣፍሪቃ ዝመፃና ከዓ ናትና ኩሉ ግዜ ታሕቲ እዩ። We take፣ ኣነ ንሙሌን ኩሉ ግዜ we take 50,000 ኢና ንወስድ። ናይ ኢንተርናሽናል ተኣሽም ማለት እዩ። IA 50,000 ንሶም ኒቡኻ፣ and then ካብኡ ከዓኒ እቲ ቫይታሚን D ተኣሽሙ ንወስዶ ማለት እዩ። 'Cause it's always low። ካብ ኣፍሪቃ እንድሕር ኮንካ፣ especially winter time, your vitamin D is ኩሉ ግዜ low ማለት እዩ። So ንዕኡ ቢልካ ከዓኒ ዝበለፀ እሱ እንድሕር ክነብሎ ክኢልና ማለት እዩ። እንድሕር ኣቢልካ the same thing, your vitamin A level እንድሕር ተኣሽሙ እንድሕር ኮይኑ ኣብሎ። ቫይታሚን A እኳ ብዙሕ ቬጂስ፣ ብዙሕ ተኣሽሙ ስለ ንወስድ it's always good። ብዙሕ ጁስ እንድሕር ትሰትዩ ኮንኩም፣ juicing veggie and ኣሕምልትን ፍሩታን ጌርኩም እንድሕር ንግሆ ንግሆ ትሰትዩ ኮንኩም፣ your vitamin A is always gonna go ተኣሽሙ ማለት እዩ። ካብኡ ክተብል ትኽእል ኢኻ። But እንድሕር ከምኡ ዘይኮንካ ከዓኒ 20,000 IA እንድሕር ክትረክብ ክኢልካ ክትብል ትኽእል ኢኻ ማለት እዩ። መብዛሕትኡ ግዜ 20,000 ሕጂ ካብ ዶክተር ኢኻ ክተብል ትኽእል እምበር መብዛሕትኡ ግዜ ካብ ስቶር ከይድካ እውን ክተምፅኦ ትኽእል ኢኻ ማለት እዩ። Another thing ይብሉ ዘለዉ ኪቶጀኒክ ወይ ኪቶ ዳየት እንድሕር ጌርካ ፅቡቅ እዩ። ስለምንታይ? እቲ ፋት ፕሮቲን ስለ ዘለዎ ማለት እዩ። ካብ ፋት ዝመፀ ፕሮቲን ከዓኒ ብጣዕሚ እቲ ንሕና ናትና source of fuel ወይ እቲ ንሕና በርን ንገብሮ ተኣሽሞ፣ ኤክሰርሳይዝ ክንገብር ከለና ድዩ ዝተፈላለየ ተኣሽሞ ካብ ምንታይ መፅእ? ካብ ፋት እዩ ዝመፅእ፣ right? ካብ ፋት ወይ ካብ ስብሒ እዩ ዝመፅእ። So grass fed እንድሕር ኮይኑ፣ ኩሉ ግዜ ንዛረበሉ እዚ፣ ኦርጋኒክ እንድሕር ኮይኑ ዝበለፀ ማለት እዩ። ኦርጋኒክ grass fed እንድሕር ኮይኑ ዝበለፀ ማለት እዩ። So እንድሕር if you can ተኣሽሙ ክተብል እንድሕር ኮንካ ክኢልካ ዝበለፀ ማለት እዩ። ኣብቲ ናትካ ተኣሽሙ ኣድ ክትገብሮ ማለት እዩ። ኣብቲ ናትካ ዳየት ወይ መዓልታዊ ንበልዓሉ ተኣሽሙ ክተብል ማለት እዩ። Especially ኣብዚ ሕጂ ግዜ እዚ ካብ ካርቦሃይድሬት ዝበዝሖ ተኣሽሙ። ስለምንታይ? ከምዚ ኩሉ ግዜ ዝብሎ ካርቦሃይድሬት ናብ ምንታይ ኣተብል? ካርቦሃይድሬት ኢላ ኢላ ቅጫን ተኣሽሙን ደቅና ኦቲዝም ዘለዎም ስፔሻል ኒድስ ኩሉ ግዜ እንታይ ይብሉ? ክሬቭ ቅጫ፣ ባኒ፣ ሕሩጭ፣ ኦርጋኒክ እዚ ተኣሽሙ ዘለዎ፣ right? እዚ እንታይ እዩ ዝበሃል? ግሉትን ዘለዎ፣ but it's not ፅቡቅ ኣይኮነም። That's why ናብ gluten free, dairy free ንኸይድ። So the same thing ኣብዚ ሕጂ ከዓኒ ዝኾነት ነገር ካርቦሃይድሬት እንተኮይና ኣብ መወዳእታ ናብ ሽኮር እያ ትቕየር። ቫይረስስ ን ባክቴርያ ከዓ እንታይ ይፈትዉ? ሽኮር እዮም። ካብኡ እዮም ዝምግቡ ማለት እዩ። ሽኮር እዩ ንላዕሊ ዘብሎም ማለት እዩ፣ right? ዝኾነ ሕማም ወደ ካንሰር ድዩ ኮይኑ ዋላ ባክቴርያ ድዩ ዋላ ተኣሽሙ ድዩ፣ እቲ ናቶም ናይ ተኣሽሙ ዘብሎ እቲ source of fuel ንብሎ ምሻ ኣሎ፣ እቲ ሓይሊን ተኣሽሙ ዝህቦም ዝብሎም ማለት እዩ፣ ካብ ሽኮር እዩ። ካንዲ ካንዲዳ፣ እተን ቆልዑ ከም ገይረ እየ ዘብለን፣ ካንዲ ንካንዲዳ እዩ ዝምግብ ማለት እዩ። ስለዚ ኣብዚ ሕጂ ግዜ እዚ ሽኮርን ገለን ኣልጊስና ካብ ደቅናን ካብ ነብስናን ሞር ፕሮቲን ድሕር ደብለና ኦርጋኒክ እንድሕር ኮይኑ ዝበለፀ ማለት እዩ። ኣብ ዓድና ሕጂ ኤቭሪቲንግ ኦርጋኒክ እዩ። ችክን ካበይ መፅያ ንፈልጥ ኢና፣ ብዕራይ ካበይ መፅእ፣ ኩሉ ነገር ዋላ ኣያሃለወና እምበር እተን ደለዋና ካብ ግራት ዝመፀ፣ ካብ ተኣሽሙ ዝመፀ እዩ። ኩሉ ብዙሕ ነገራት፣ ብዙሕ ካልእ ነገራት የብሉን። ኣንታይባዮቲክ ዶ ገለመለ ዶ ብዙሕ የብሉን። So ዝበለፀ እንድሕር ክኢልና ማለት እዩ፣ ኦርጋኒክ ፕሮቲን እንድሕር ከነብል ክኢልና፣ ንምንታይ? That's a source of fuel ንነብስና ማለት እዩ። ነቲ ፅቡቅ፣ ነቶም ዝጠቕሙና ሰልናን ንተኣሽሙንን ድሕግዞም ማለት እዩ። But ዝኾነ ዲዚዝ፣ ዝኾነ ሕማም፣ ዝኾነ ተኣሽሙ ካብ ሽኮር እዩ ዝምገብ ማለት እዩ። ስለዚ ሽኮር ኣልጊስና ግሪን ዝኾነ መግቢ ከዓኒ፣ ስጋ ከዓኒ ግራስ ፈድ ዝኾነ ተኣሽሙን ማለት እዩ፣ right? Alright፣ ካልእ ከም ዝበልናዮ ኤክሰርሳይዝ፣ ዋኪን ዝበለፀ ማለት እዩ። ቢካዝ ነቲ ባዲ ናትካ እቲ ኦክሲጅን ክሕዞ ክብሎ እዩ ሪቴን ዝገብሮ ዘሎ፣ ሪቴን ክገብሮ ዘብሎ ዘሎ ማለት እዩ፣ ትሬን ዝገብሮ ዘሎ ማለት እዩ። Alright፣ ካልእ ስፔሻሊ ብዚ ሕጂ ግዜ እዚ I think ክጠቕመና ይኽእል እዩ ኢንተርሚተንት ፋስቲንግ። So እንታይ ማለት እዚ፣ እንታይ እዩ ዝበሃል? ፋስቲንግ፣ you know፣ ጾም። ጾም ሕጂ ምሽ ንኣብነት ሕጂ ብሬክፋስት፣ yes, breakfast is the most important ተኣሽሙ ንብል ኢና። You could do ብሬክፋስት ክትብል ትኽእል ኢኻ ወይ ላንች ወይ ዲነር ማለት እዩ። ዲነር እንድሕር ገዲፍካ ከዓ ዝበለፀ። So ሓዲኡ ከይበላዕኻ ተኣሽሙ ብሬክ ትህቦ ኣለኻ ነቲ ባዲ ማለት እዩ። We talk about this ብዙሕ ማለት እዩ። ብዙሕ ዋላ መፅናዕቲ ዝተገበረሉ ብዙሕ ተኣሽሙ እዩ ማለት እዩ። ስለምንታይ? ክትፀውም ከለኻ your body again ከም ዝበልናዮ እቲ ናትካ ባዲ እንታይ እዩ ዝጥቀም? እቲ ፋት ኣብ ውሽጥኻ ዘሎ ፋት ንዑ እዩ ዝጥቀም ማለት እዩ። ንዑ እዩ as a source of fuel ዝጥቀመሉ ማለት እዩ። ስለዚ ከነብል ከለና፣ ፋስት ክንገብር ከለና እቲ ዝጠቕመና እቲ ፋት ኣብ ውሽጥና ዘሎ እቲ ስብሒ ንዑ እዩ ዝጥቀም ማለት እዩ። ንኸኺደናን እንተኣሽም ማለት እዩ። ዝኾነ ቫይረስን ዲዚዝ ኢልና ግን ሽኮር ይጥቀም፣ ፋት ኣይጥቀምን እዩ። ሽኮር እዩ ዝጥቀም ንኽኸይድ፣ ንኽምዕብል፣ ንኽዓቢ እምበረይ ፋት ኣይጥቀምን፣ ስብሒ ይኮነን። ስለዚ ፋስት ክንገብር ከለና ፋስት ጌርና our body is using እቲ ፋት ማለት እዩ። ኣገን እቲ ፋስት ብሬክ ክንገብሮ ከለና፣ ክንበልዕ ከለና ከዓኒ፣ ስፔሻሊ እዚ ሕጂ ግዜ እዚ ኣይ ቲንክ እሱ ክሕግዘና ክእል እዩ ማለት እዩ። ኣብዚ ሕጂ ግዜ እዚ ብዙሕ ተኣሽም ንበልዖ ዘለና፣ መብዛሕትና ሳብ ጾምን ገለን ስለ ዘለና ንበልዖ ዘለና ተኣሽሙ እዩ። ኤኒወይ ግሪንን ተኣሽሙን እዩ፣ ቬጅታብል ወይ ኣሕምልትን ተኣሽሙን ስለ ዝኾነ ማለት እዩ፣ ብዙሕ ክሕግዘና ክእል እዩ። Another thing we talk about massage፣ ኩሉ ግዜ ንብል massage, essential oil. This is not new, by the way. ንዓና ነዚ ኣብዚ ዓለም ናይ ኦቲዝም ዘለና ሓድሽ ኣይኮነን። እዚ መብዛሕትኡ ንዓኻትኩም እዩ። We talk about massage፣ እዚ ኩሉ ግዜ ንዛረበሉ እዩ። If you could do massage ዝበለፀ ማለት እዩ። ንደቅኹምን ንተኣሽምኹምን your body ማለት እዩ። መሳጅ ዝተፈላለየ እቲ ናቱ ቤስ ኦይል፣ ጨና ዘይብሉ ኦይል ንገብር ማለት እዩ። We use ንሕና ሕጂ almond oil, we use vitamin E oil ንገብር ማለት እዩ። ብልዕሊኡ ከዓኒ we use essential oil ዝኾነ፣ ኦርጋኒክ essential oil ዝኾነ ንገብር ማለት እዩ። ኣብኡ ጥብ ነብለሉ፣ ብኡ ጌርና መሳጅ ንገብሮ። Why? You're detoxing the body. ነቲ ባዲ ዲቶክስ ኢኻ ትገብሮ ዘለኻ። So we can do that ኣብዚ ሕጂ ግዜ እዚ because you're detoxing. Another thing is ተኣሽሙ ኣብዚ ሕጂ ግዜ እዚ like ምስሓቅ፣ ምስሓቅ, right? We need that ኩልና ማለት እዩ, right? We need ምስሓቅ። ንምንታይ? ነቲ ኦክሲጅን ሌቨል ናትካ እዩ ዘብሎ ዘሎ ማለት እዩ። ኢንክሪስ ይገብሮ ወይ የብሎ ኣሎ፣ እንታይ እዩ ዝበሃል፣ የብዝሖ ኣሎ ምስሓቅ። ኣብዚ ሕጂ ግዜ እዚ ካብ ናይ ሰብ ሕማቕን ገለን ምድላይን ገለን ዘስሕቐካ ነገር ኣብ ገዛና we like ተኣሽም ካመዲ ኢና ንፈቱ። Anyway ድራማን ገለን ኣይንፈቱን ኢና። ኣነን ሙለን we like comedy። ዋላ ናይ ዓድና ዲ ዋላ ናይ ገለ ናይዚ ዓዲ ዲ ካመዲ እንዳሰሓቅና ንመሃር ማለት እዩ። ዝኾነ ነገር ከምኡ ኢና ንፈቱ። So if you have good comedy, you can send it to me. ካልእ ኣይትስደዱለይ። ካመዲ ዘስሕቕ ነገራት ገለ እንድሕር ኮይኑ ኣነን ሙለን that's what we like ማለት እዩ። ዋላ with our family, friends፣ ናይ ካልእ ድራማን ገለን ይትረፈኒ፣ ዘስሕቕ እንድሕር ኮይኑ ኩሉ ግዜ ንሕና ሼር ንገብር ምስ ኣዕርኽትናን ፋሚሊናን፣ ንሳቶም ከዓ ከምኡ ማለት እዩ። So just ልክዕ ከምዚ ስትረስ ክንከውን ከለና ንሕና እንድሕር ኣብ ፀቕጢን ገለና ኣብዚ ሕጂ ግዜ እዚ ስትረስ እንድሕር ኮይንና እንታይ ይኸውን? እቲ ናትና ኦክሲጅን ሌቨል ታሕቲ ይኸይድ፣ ኩሉ ነገር ማለት እዩ። እቲ ስትረስ ሆርሞን ከዓ ላዕሊ ይኸይድ። So ንዕኡ ንኽነብሎ ሕጂ ላፍ እንድሕር ጌርና፣ ደስሕቐና ነገራት እንድሕር ጌርና ብጣዕሚ እቲ ናትና ስትረስ ሌቨል ታሕቲ ይኸይድ ኣሎ፣ ኢሚዩን ሲስተም ላዕሊ ይኸይድ ኣሎ። So find something ደስሕቐኩም ማለት እዩ። ካመዲ፣ ኤሪትሪያን ካመዲ፣ ዋላ ዝኾነ ተብለኩም ማለት እዩ። ካብ ኣብዚ ሕጂ ግዜ እዚ ብዙሕ እንታይ ኣቢሉ ኣሎ፣ በዚሑ ኣሎ ኣልኮሆል፣ ኣልኮሆል ምስታይ በዚሑ ኣሎ፣ ዶሜስቲክ ቫይለንስ በዚሑ ኣሎ። ዋላ ኣባና እውን ኦረዲ ኣትዩ ኣሎ። ኣብ ኖርወይ ሼር ዝገበርኩሞ ርእየ፣ ዝሕዝን ማለት እዩ። ስለዚ this is not the only time, this is not እንዳበዝሐ ከይዱ እዩ። ኣብዚ ሕጂ ግዜ እዚ ፍትሕ፣ ዲቮርስ is like ላዕሊ ከይዱ ኣሎ። ስለዚ ካብ ነንሕድሕድና ንብልን ገለን ደስሕቐና ብሓንሳብ ኣብ ሓደ ከለና ኣብ ሓደ ጃልባ ስለ ዘለና ኣብዚ ሕጂ ግዜ እዚ ነዚኣ ስጋዕ ንሰግራ ደስሕቐና ምስ በዓል ቤትና ድዩ ምስ ደቅና ድዩ ደስሕቐና ነገራት እንዳገበርና ብጣዕሚ ክንሓልፎ ኣለና እምበር ብዙሕ ሰብ እዩ ኣብ ዶሜስቲክ ቫይለንስ ዘብል ዘሎ ማለት እዩ። ኣብ ሰብኣይን ሰበይትን ወይ ፅምዲ፣ ኣቦን ኣደን ቆልዑትን ፍትሕን ገለን ኩሉ ማለት እዩ ብጣዕሚ እዩ በዚሑ ዘሎ። ስለዚ ላፍ፣ ንስሓቅ፣ ንተሓጎስ፣ ደስሕቐና ነገር ነብል ና ደጨንቐና because your immune system will go down and yeah, you will go down too. So ኣብዚ ሕጂ ግዜ እዚ ፕሊስ ደስሕቐና እንተኣሽሙ ንርከብ። If you can send it to me, like I said፣ ደስሕቕ እንድሕር ኮይኑ I like that። ካልእ ነገር ንዓኹም take the energy ንዓኹም ክብልዎ። ደስሕቕ ነገር ካመዲ እንድሕር ኮይኑ ግን I'm always ትግርኛ ካመዲ እንድሕር ኣለኩም like ናይ በዓል ማይናስ ናይ በዓል ተኣሽሙ ገለ I like that because actually እንዳስሓቁ that's ናቶም ትውህብቲ ማለት እዩ። እንዳስሓቁ ይምህሩ ማለት እዩ። I like that. ስለዚ again ካልእ making sure just እንድሕር ክንድቅስ ከለና ኣብዚ ሕጂ ግዜ እዚ especially ገዛና like I said ከምዚ ዙ እዩ፣ like all of us ኣብ ከም ዙ ኢና፣ ካብዚ ቤት እንስሳ ኢና ኩልና ደቅና ነብስናን especially ኣብዚ ሕጂ ግዜ እዚ ኣብ ገዛና ተዓፂና እቲ ኤነርጂ ከዓኒ it's not good። ኩሉ ሰብ ስትረስ ኮይኑ ደቅና ነብስና፣ so the energy level is not ኣሽሙ፣ so oxygen level is not going to be high. So እንድሕር ፅቡቅ ኮይኑ እንድሕር መፍትሕ ማዕፆ ወይ ፍኒስትራ እንድሕር ከፊትና ዝበለፀ ማለት እዩ። ፍሬሽ ኤር ዋላ ወፂና ክንፃወት ተደይከኣልና ብድሕሪ ደገ ድዩ ዋላ ብገለ ተኣሽሙ ኣይትውፅኡ ስለ ዝብልና ደለውን ገለን ፍንስትራ እንድሕር ከፊትና ኣትሊስት ፍሬሽ ኤር ይመፅእ ኣሎ ማለት እዩ። ሶ ብዝተኻእለ ገዛና ንፋስ ክኣትዎ ምእንቲ ንኽፈቶ ማለት እዩ። ስለምንታይ ኦክሲጅን ለበል ኣብቲ ገዛ ምእንቲ ተኣሽሙ ክኸውን ማለት እዩ። ራይት፣ ሕቶ እንድሕር ኣለኩም ስደድናይ። ላይክ ኣይ ሰድ፣ ኣነ እቲ ንሕና ፕራክቲስ ንገብሮ እየ ዘብለኩም ዘለኹ ማለት እዩ። ካልእ ንኦክሲጅን ሪቴን፣ ኦ ኣይ ፎርጋት፣ ካልእ ተኣሽሙ ሜክ ሹር፣ a lot of people like structure water, structure water። እንታይ እዩ structure water? እዞም ባዮሜዲካል ዶክተርስ ብዛዕባ ይዛረቡ እዮም። ቤሲክሊ ስትራክቸር ዋተር እንድሕር ሰቲኹም ዝበለፀ፣ let me say ናይ በዓል ግሬስን ናይ በዓል ተኣሽሙን water has memory, right? ኣብ ፍሮዝን, do you know water has memory? ኦሊቭ ከምኡ ኢሉ ይብል። እዘን ደቀይ ከምኡ ክብላን ዝውዕላ። So yes, water has memory። ኣፅንዕዎ ተኣሽሙ እዩ። ስለዚ that's why, you know, like ኣብ ዓድና I don't ተኣሽሙ ኣይብልነ፣ you know, like ማይ ጮሎት ከይድካ ገለ ነገር ተኣሽሙ ኣሎ። That's why ንሰብ like healing properties ኣለዎ, right? ዝኾነ ናቹራል ዝኾነ ማይ፣ ናቹራል ዝኾነ ተኣሽሙ ኩሉ ግዜ ተኣሽሙ ኣለዎ። ሓይሊ ክሕግዘና ዝኽእል ሓይሊ ኣሎ ማለት እዩ፣ ኣለዎ ማለት እዩ። ስለዚ ናቹራል ዝኾነ፣ that's why like ማይ ናቹራል ማይ ጃሕጃሕ ዝበሃል እንታይ ዝበሃል ዓድና ዋተርፎልስ ገለ ነገር ናቹራል እንድሕር ኮይኑ ዘይተተንከፈ ዘይተበለ ስትሬት ካብ ተኣሽሙ እዩ ዝመፅእ ዘሎ ማለት እዩ፣ right? So natural healing properties ኣለዎ ማለት እዩ። ስለዚ እንድሕር ስትራክቸር ዋተር ባዕልና፣ you don't have to buy the expensive ገለ ነገር። I know like ግዝኡ ካባይ ገለ መለ ይብሉ እዮም፣ ግን ስትራክቸር ዋተር እንታይ ምዃኑ ክትፈልጡ እንድሕር ደሊኹም you can just go Google ጌርኩም ክተብሉ ትኽእሉ። But ንሕና ሕጂ ብተኣሽሙ ብዝቐለለ እንታይ ክትገብሩ ትኽእሉ? ጀስት እንድሕር ብኸመይ ክሰርሕዎ ማለት እዩ። እንድሕር ዝኾነ ማይ ተኣሽሙ እንድሕር ኣለኩም፣ ናይ ማይ ጎማ እንድሕር ኣለኩም፣ ጀስት በዚ ቀዲድኩም በዚ ትቐድዎ ማለት እዩ። በዚ ተቐዲድኩም በዚ ከዓ ኣቢልኩም ኣብ ኩባያ ትገብርዎ ማለት እዩ። እዚ ወራ ብዝኾነ ተኣሽሙ and then what you do is ኣብዚ ተኣሽሙ ትገብርሉ like ናቹራል እምኒ፣ ናቹራል እምኒ ምሽ ኣሎ፣ ናቹራል ዘይተበለ ይክድ ተሓፀበ ሓፂብካ ማለት እዩ። And then ማርብል፣ ማርብል እንታይ ይበሃል ዓድና? ማርብል ባሊኛ፣ ባሊኛ ንፃወተሉ ነበርና ኣነ ባሊኛ። You could do that። ኣብዚ ትገብርዎ ምሽ፣ right? ከቢብ ከቢብ ዝኾነ ነገር and then እምኒ ከዓ ንእሽተይ ኣብዚ ትገብርዎ ማለት እዩ። I can show you video ገይረ ከብለኩም ይኽእል እየ ማለት እዩ። So you do that and then ነቲ ማይ በዚ ተብሎ ኣለኻ ማለት እዩ። በዚ ተፍስሶ፣ በቲ ቀደድካዮ ፈሲስካዮ በዚ ይመፅእ። So እቲ ዋተር ናቹራሊ በቲ ክመፅእ ከሎ like ጃሕጃሕ ኢሉ ክመፅእ ከሎ ስትራክቸርድ ይኸውን ኣሎ ማለት እዩ። ማይ መመሪ ኣለዎ፣ መመሪ ተኣሽሙ ኣለዎ። ስለዚ ብከምኡ ጌርካ ስትራክቸር ዋተር ትገብሮ ማለት እዩ። ካብኡ like ጣዕምዎ እቲ ካብቲ ታብ ዋተር ትሰትይዎን ካብዝን you could do that ማለት እዩ። You don't have to buy እቲ ኤክስፐንሲቭ ዝኾነ ገለ ነገር ኣሎ ናይ ስትራክቸር ዋተር ከብልዎ ዝብሎ። We don't have that። ገዚእና ንፈልጥ ኢና ንሕና። You could do ባዕልኹም ክትገብሩ ትኽእሉ ኢኹም ማለት እዩ። So that's another way structure water ክትገብሩ ትኽእሉ ኢኹም ማለት እዩ። But ከም ዝበልኩም መግቢ ንኦክሲጅን ሪቴን ዝገብር መግቢ እንታይ ክተብል ትኽእል? Again እዚ ኣብቲ ኦቲዝም ወርልድ እንድሕር ኣለኹም you already know this። ኩሉ ግዜ ዝዛረበሉ እዩ። ብዙሕ ነገራት ግሪን ቬጂ ዝኾነ ተኣሽሙ እንድሕር ኣቢልኩም ዝበለፀ ማለት እዩ። ኮኮናት ኦይል፣ we talk about coconut oil always። ካልእ ኦይል ገዲፍኩም ኮኮናት ኦይል፣ ኤክስትራ ቨርጅን ኦሊቭ ኦይል ተጠቀሙ ንብል፣ right? So ዝበለፀ ኮኮናት ኦይል፣ ኤክስትራ ቨርጅን ኦሊቭ ኦይል ዝበለፀ። ብዛዕባ ተምሪክ we talk about ተምሪክ፣ ሁሩድ ዝበሃል ብዓድና፣ we talk about that ማለት እዩ። ብዙሕ ዝተፈላለየ ዳርክ ቾክሌት ሽኮርን ገለመለን ዘይብሉ ማለት እዩ። ባዕልካ ብመዓርን ገለን ክትገብሮ ትኽእል ዝበለፀ። ግሪን ቲ፣ ጋርሊክ፣ ጂንጀር፣ ተምሪክ፣ እዚ ኩሉ ማለት እዩ። ብሮኮሊ ሲድ ዋላ ተኣሽሙ ባዕልና ነብቅሎ ኢና። እዚ ዝተፈላለየ ማለት እዩ። ማይ ዝበዝሖ ተኣሽሙታት ላይክ ፍሩታታት ከም በዓል ዋተርሜለን፣ I don't even know ዋተርሜለን ብዓድና እንታይ ይበሃል፣ but I don't know፣ I don't ረሲዐዮ or I don't even know። ዋተርሜለን፣ ኣራንሺ ገለ ማይ ዘለዎ ማለት እዩ። ንምንታይ እዚ ነቲ ናትካ ተኣሽሙ ነቲ ናትካ ባዲ ይሕግዞ ማለት እዩ። እቲ ኦክሲጅን ናብቲ ናትካ ተኣሽሙ ክብል ማለት እዩ። ኦክሲጅን ለቨል ይሕግዞ ማለት እዩ። ሪቴን ክገብሮ ኣገን ነቲ ኦክሲጅን ሒዙ ተቐሚጡ ከብሎ ማለት እዩ። ብግቡእ ክብለሉ ሪቴን ይገብሮ ማለት እዩ። ይሕግዘካ ማለት እዩ። It helps your body to retain oxygen, right? ንዑ ኢና ከዓ ከነብል ነብል ኣለና ማለት እዩ ኣብዚ ሕጂ ግዜ እዚ። So If you can፣ ከም ዝበልክዎ structure water ባዕልኹም ክትገብሩ ትኽእሉ ኢኹም። You don't have to buy expensive stuff. We don't buy expensive stuff. ባዕልና ኩሉ ግዜ ባዕልና ክንገብሮ እንድሕር ክኢልና ዝበለፀ ማለት እዩ። So you could do that. እቲ ኦይልን ገለን ነብለሉ እንዳበልና green veggie ኣብ ፆም ኢና ዘለና። Just continue to do that. Exercise, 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 move it, move it ምስ ደቅና ማለት እዩ። ቤኪንግ ሶዳ ከም ዝበልክዎ ዝተፈላለየ ነገራት alkaline state, maintain alkaline state ክንገብር ማለት እዩ። እዚ ከዓኒ ከም ዝበልክዎ lemon and water, baking soda and water ጌርና ክነብሎ ንኽእል ኢና ማለት እዩ። ስለዚ እቲ ዝከኣለና ነገር ንግበር፣ እቲ ዘይከኣለና ነገር ከዓኒ እግዚኣብሔር እዩ ኩሉ ዝኽእሎ ማለት እዩ። እምበር ርእስና ከምዚ ኢሎም፣ ከምዚ ኢሎም፣ ከምዚ ኢሎም፣ ከምዚ ኢሎም ብዙሕ ኣብዚ ሕጂ ግዜ እዚ ብዙሕ እዩ ዝበሃል ዘሎ፣ ብዙሕ ደፍርሕ ነገር እዩ ዘብል ዘሎ ማለት እዩ። ስለዚ ንሕና፣ oh, thank you። ብርጭቆ፣ ብርጭቃ፣ I think something like that. I don't know why I forgot. Yeah, ብርጭቃ, something like that. Thank you. Yes, so እንድሕር ዝከኣል ኮይኑ ማለት እዩ ማይ ዘለዎ፣ anyway ማይ ዝበዝሖ the same thing። ፓፓያ ሕጂ ማይ ኣለዎ ተኣሽሙ፣ ፅቡቅ ተኣሽሙ ኣለዎ። ፓይንኣፕል ዝተፈላለየ ነገር ማለት እዩ። ብርጭቅ፣ yeah፣ ብርጭቅ። Thank you, thank you. ከመይ ብስልኪ ከመይ ክረኽበኪ ይኽእል? ኣው ዝበለፀ ከም ዝበልኩ ኣብ ኣድሓነት.com እንድሕር ከይድኩም ብኸምኡ ኢኹም ትረኽቡኒ ትኽእሉ። ኣብ ፌስቡክ እውን ኣለኹ፣ ኣብ ኩሉ ነገር። ዝበለፀ ኣብ ኣድሓነት.com እንድሕር ከይድኩም 101 እንድሕር ተብሉ ዘለኹም ካላንደር ኣሎ። You can take some ክትብሉ ትኽእሉ ኢኹም ማለት እዩ። So there is ኣድሓነት.com እንድሕር ከይድኩም ብኡ ቴክስት ገብሩለይ ትኽእሉ ኢኹም። Please don't text me hi, hi ኢልኩም ቴክስት ኣይትግበሩ because I don't have time ንሃይ። Okay, hi. ከምዚ ደልየ ተኣሽሙ እንድሕር ኢልኩም ዝበለፀ ኣብ ኣድሓነት.com። That's why ብዙሕ ሰብ ስለ ደብለለይ ሃይ እንድሕር ኢልኩምኒ ኣይምልሰልኩምን እየ because I have other people that are wanting ሓገዝ ደልዮም ኣድሓነት ከምዚ ከምዚ ደብሉኒ ማለት እዩ። ዝበለፀ ከም ዝበልክዎ እንድሕር 101 ምሳይ ክትራኸቡ እንድሕር ደሊኹም ኣብ ኣድሓነት.com ቆፀራ ክትሕዙ ትኽእሉ ኢኹም ማለት እዩ። So other than that ኣብዚ መፅአ ከምዚ ገይረ ከብል ከለኹ ብመደብ ገይረ ስለ ዝመፅእ ዘለኹ ካልእ ግዜ የብለይን። You said drop, what is it? What? Thank you, thank you. But like I said, more እንዳተበለ ክመፅእ እዩ። ንሕና እቲ ዝከኣለና ንገብር። Like I said፣ ኣነ ኩሉ ግዜ እንታይ ኢንፎርሜሽን ክበኩም እየ በቲ ኣነ በቲ ዓቕመይ በቲ ተኣሽሙ ማለት እዩ። እንድሕር ወሲድኩሞ ፅቡቅ ንዓኹም፣ ተደይ ወሲድኩሞ ፅቡቅ ንዓኹም። ስለምንታይ ኩሉ ናትኩም ተኣሽሙ ናትኩም ምርጫ እዩ ማለት እዩ። But ንዓይ it's not surprise ኣፍሪቃ ከምዚ ኢሎም ገለ ነገር። I'm like, okay, I guess everybody ይትስእ ኣሎ now፣ ይትስእ እዩ ዘሎ everybody ማለት እዩ ብዛዕባ እዚ። ስለዚ oh, I know, ሚዛን፣ you can actually get sick or have virus vaccine ምስ ተዋሃብካ። Oh, I know, I know, I know፣ ፈልጥ እየ። That's why ይብል ኣለኹ። But መብዛሕትኡ ግዜ መንዲ ድሓሞም እቶም ቫክሲን ዝተዋሃቡ እንዲዮም ዝሓሙ፣ not እቶም ቫክሲን ዘይተዋሃቡ። That's why it's like, anyway ብዛዕባኡ ክነብል ኢና ማለት እዩ። ግን እንታይ ክብል ደልየ፣ ምርጫ ኩሉ ግዜ ምርጫ ኣለና ማለት እዩ። Hopefully እታ ምርጫ ናይ ወስድዋን እዮም ኣብዚኣ እሳ ናይ ኣሜሪካ ተኣሽሙ ንብል ማለት እዩ። ምርጫ ኣለና፣ ምርጫ ኣለና ንብል ማለት እዩ። ስለዚ እንድሕር እታ ምርጫ ሂቦምና ኩልና ደድላይና ክንገብር ንኽእል ኢና ማለት እዩ። ኩልና እቲ ተኣሽሙ ትወስድ ምሽ እቲ ናትካ ሪስፖንሲቢሊቲ ትወስድ ማለት እዩ። ኩሉ ግዜ there's always a consequences። በዚ ኢልካ በዚ ኢልካ there's always consequences ማለት እዩ። ግን ኣብ መወዳእታ እቲ ናትካ ዲሲዥን ጌርካ you take the consequences ማለት እዩ። ስለዚ ኩሉ ግዜ በቲ ናተይ ዝርዳእኒ ወይ በቲ ናተይ ዘፅናዕኽዎ በቲ ናተይ፣ እዛ ሜን ኩሉ ሰብ ምስዚ ናተይ ኣግሪ ይገብር እዩ? No, and I don't expect anybody ኩሉ ሰብ ኣግሪ ክገብር በዚ ናተይ። But what I'm saying is you gotta wake up. መንግስቲ ከብለልና፣ ዶካትር ከብሉና፣ you gotta wake up. You have to take responsibility ንዓኻን ንስድራኻን, right? That's what I realize. ኩሉ ግዜ ዶክተር ዶክተር ናይ ደቀይ ናተይ ይብል ነይረ። Then ናይ ግሬስ ምስ ኮነ I took responsibility ካብቶም ዶካትርን ካብቲ ኣሽሙ ሪስፖንሲቢሊቲ ወሲደ ማለት እየ። So I do my own research። ምስቶም ዶካትር ክዛረቡ ከለዉ this is what I know, this is what I፣ ኣብ ሓደ ንራኸብ ተቢልና ማለት እዩ ንዛረብ። But ኩሉ ሪስፖንሲቢሊቲ ናትካ ንዶክተር ኣቢልካ ደን ምስ ተሃሰኻ ከዓኒ ንዶክተር ተብሎ ማለት እዩ። ስለዚ እንታይ ዝብልዎ ኣሎ፣ shame on you, you fool me once, shame on you, you fool me twice, shame on me ዝብልዎ ኣለዉ። ስለዚ ኣነ ብኸምኡ እየ ኩሉ ግዜ ዘብሎ ማለት እዩ። But ኣብዚ መፅአ ከምዚ ኩሉ ግዜ ዝብሎ፣ oh, here መን ሽሙ፣ High Wire, yeah, that's a one person to follow, High Wire Talk. Yep, Del Bigtree, he's one another ምስቶም ዶካትር ዝነበር ማለት እዩ። I follow him. Like I said, ዝተፈላለዩ ኣለዉ ዶካትር ተኣሽሙ ኣባይ ሜዲካል ዘለዉ ፋሎ ንገብሮም ማለት እዩ። ስለዚ ብዙሕ ኣብዚ ሕጂ ግዜ እዚ all I have to say is there's more than ካብዚ ዝብሉና ዘለዉ፣ there's more ተኣሽሙ ማለት እዩ ደብሉና ዘለዉ። ስለዚ please be awake፣ ንተስእ። እዚ ኢሞሽናል ኮይንና ተኣሽሙ ንብላ ንኣፍሪቃ ገለ ነገር፣ but like I said, this is something ብዙሓት ሰባት ዝፈልጥዎ ኣብቲ ዓለም ናይ ቫክሲን ገለን ኣትዮም ተኣሽሙ ዝፈልጦ እዩ ማለት እዩ። But ሕጂ ዋላ ዶካትር ድም ዋላ ገለ ድም ዋላ no፣ ከመይ ገይሮም ናብ ኣፍሪቃ፣ ያ ከይፈልጥካ ከለካ ብውሽጢ ዝኸውን ዝነበረ እዩ እዚ። ብውሽጢ ዝነበረ መን እዮም ከዝዛረብሉ እዚ? By the way፣ እቶም ኣብኡ ላዕሊ ዝሰርሑ ነበሩ፣ እቲ ፋርማሲቲካል ዝሰርሑ ነበሩ ገዲፎሞ ኩሉ ነገር ካብኡ ምስ ወፁ እዮም ዝነግሩኻ፣ ንሳቶም እዮም ዝነግሩኻ ኣብኡ ዝሰርሑ ነበሩ ማለት እዩ። We can't do it anymore, we can't do it። ንደቅና ንሕና ኣይነብሎም ኢና ከምዚ ከምዚ እዩ ዝኸውን ከምዚ ከምዚ ኢሎም። ካብኣቶም ብዙሕ ኣሎ፣ ካብኣቶም ብዙሕ ትመሃሮ ማለት እዩ። ስለዚ thank you, thank you። ኣሜን ኣሜን፣ thank you። Anyway፣ ከምዚ ኩሉ ግዜ ደብሎ፣ oh ሰለሙን፣ is that no፣ ፌስቡክ ኣይኮነን። ኣድሓነ ዳእ ከም ፌስቡክ ድዩ? No, no፣ ፌስቡክ ኣይኮነን። ታሽም let me just give you ኣብዚ ክበኩም እየ። ኣድሓነት ዳእ ከም ታሽም ዌብሳይት እዩ። ኣብ ፌስቡክ ኣሎ እንዶ ኣድሓነት ኢልኩም ሕዚ ሕጂ ኣትየዮ ዘለኹ ወይ ተኣሽሙ ኣብዚ ንሃለ። I know፣ ይርዳእኒ እየ ብዙሕ። I humble myself. I used to think everybody ፌስቡክ ዝኣተወ ይፈልጥ እዩ ኩሉ ነገር ብዛዕባ ተኣሽሙ ገለ። No, I humble myself. But ዌብሳይት እዩ፣ ዌብሳይት you see ኣብዚኣ ገይረያ ዘለኹ ኩሉ ነገር ብትግርኛ ኣለኩም፣ everything ብትግርኛ፣ everything ኣብኡ ገይረልኩም ኣለኹ ብዛዕባ ኣውቲዝምን ገለን እንታይ ክትገብሩ ከም ዝኽእሉ ገዛኹምን ገለን። But እንድሕር ቆፀራ ክትሕዙ ድሕር ደሊኹም ከዓ you can also do that። እንድሕር ሓገዝ ደሊኹም፣ ኮንሰልቴሽን እንድሕር ደሊኹም፣ one on one ማለት እዩ፣ ኣብቲ ካለንደር ናተይ ኣቲኹም ክትብሉ ትኽእሉ ኢኹም ማለት እዩ። So that's just look ኣድሓነት.com እንድሕር ኣቲኹም ብዛዕባ እቲ ዝገብሮ ሰርቪስስ፣ ብዛዕባ ናተይ ትምህርትን ገለ መለ ናብኡታት ይነግረኩም ማለት እዩ። ናተይ ትሬኒንግ ዝወሰድክዎን ኩሉ ነገር ማለት እዩ። Hi Meb, yes, stay home. Yep, we stay home, we stay home. Hopefully, I'm glad ኣብ ኣፓርትመንት ኢና ነርና ቅድሚ ሕጂ። I'm so thankful ኣብዚ at least ድሕሪ ገዛ ኣለና። So ተን ቆልዑት ከም ድላየን ክብላ ይኽእላ። Even for me ካብ ገዛ ወፂአ ብድሕሪ ገዛ ገለ ብኡ ሓኾት ንብል ኣለና። Like I said፣ ንሕና ናብ ሓጎታትና ኢና ተመሊስና ዘለና። ባዕልና ፋርሚን ንገብር ሓረስቶት ኢና ኮይንና ዘለና ማለት እዩ። ባዕልና ፋርሚን ንገብር፣ ባዕልና ኩሉ ኣሕምልትናን ገለናን ባዕልና ኢና ነብቆል ዘለና ማለት እዩ። ዋላ ፍሩታታት ገለ like I said ፅንሕ ኢልና ግን እዚ ኮሮናን ገለን ምስ ተወድአ ከዓ ባዕልና ችክን ከነምፅእ ኢና ገለ ማለት እዩ። You're allowed to have chicken ኣብዚ። ስለዚ it's always good ናብ ኔቸር እንድሕር ተመሊስና። ኩሉ ግዜ ካብ ኔቸር እግዚኣብሔር ዝፈጠሮ ኩሉ ነገር እዩ ማለት እዩ። ንዓና ዘድልየና ንኩሉም ባዕሉ እግዚኣብሔር ፈጢርዎ እዩ ማለት እዩ። ስለዚ we try to, that's what we've been doing ማለት እዩ። ባዕልና ኩሉ ነገር ከነብል and we're happy. It's interesting ኣጋጣሚ ቅድሚ እዚ ኩሉ ክሬዚነስ ኢና ጀሚርናዮ ማለት እዩ። እና ኣብዚ ሕጂ ግዜ እዚ ባዕልና ደበልናዮ መግቢ ንብል ማለት እዩ። ኣሕምልትን ገለን ኩሉ ነገር ዘድልየና ባዕልና ኣብቂልና ክንበልዕ is a blessing ማለት እዩ። We're thankful ጀሚርናዮ ፀኒሕና ሕጂ ኣብኡ ኢና ሓኾት ክንብል ንውዕል። ግዜ ከማን ከመይ ገይሩ ይኸይድሲ ኣይንፈልጦን ኢና because we're always doing gardening፣ ሓድሽ ነገራት ገለ ኩሉ ነገር ነብል ማለት እዩ። ዋላ ክንወፅእ ተደይከኣልና ኩሉ ነገር ኣቢልናዮ ማለት እዩ። I'll send you guys picture ክብለልኩም እየ፣ ኣብዚ ክገብረልኩም እየ። ፅኒሕልኩም ከዓ ንሕና ምስ በላዕና ንዓኻትኩም ከዓ ንዕ ውሰዱ ንብለኩም ኣብኡ የብለና። Hopefully እግዚኣብሔር ቀልጢፉ ይውድኣልና እዚ። Anyway, but እንድሕር ኩሉ ነገር ኣቢሉ ከዓኒ ተኣሽም ነብለኩም ማለት እዩ። Listening and singing musical songs. Yes, it is. Who's that? ብረኽተይ? ብረኽቲ? Yes, it is. ምስ ደቅና ዝበለፀ መዝሙር እንድሕር ኮይኑ ዝበለፀ ድላይኩም፣ again፣ ድላይኩም ሰላም ዝህበኩም። ንሕና ንገብር መዝሙር ተን ቆልዑ ዶ ብእንግሊሽ ድዩ ትግርኛ ድዩ ገለ በቲ ዘብለን ማለት እዩ። ኩልና that's what we do። እቶም ኣብቲ ናይ መፅሓፍ ነንብብ ተብሉ ገሌኹም you stay for worship። ንዓኹም ሰላም ዝህበኩም ማለት እዩ። ምስ ደቅኹም move it, we move። ኣብ ደገ ወፂና we exercise። ናይ ቆልዑት እንድሕር ኣቢልኩም ኣለኹም ትሪእኹም ተኣሽሙ ጌርናሎም። Back to, it's up to African leaders how to. Yes, ይርኢ ኣለኹ። ናይ ዶክተር ቴድሮስ እውን ርእየ እኹል ነገር ማለት እዩ። Like I said, but ክንብሎ ኣለና ንሕና ሕጂ especially ወፂ ስለ ዝኾነ we have to say no. Oh, you know፣ ብዙሕ ናይ ተኣሽሙ ናይ I've been saying that ናይ መን ሽሙ ናይዚ መን እዩ ዝበሃል ናብ ኣፍሪቃ ከይዱ vaccinated ክገብር ገለ ነገር እያ እቲ ዝብሎ ዘሎ እቲ ዝብሎ ዝነበረ ስምዕዎ ናይ ቢል ጌትን ገለን ናይ population control ን ኩሉን especially ኣብ ኣፍሪቃ እዚ ክንብሎ ከለና ቅድም like okay ስኻትኩም ፅልላት ኢኹም ናይ ደቅኹም ከምዚ ከምዚ። No, you see, that's why ከይተቐንጠኻ ዘይተቐንጠኻ ማለት ናባኻ ኣይመፅእን እዩ ማለት ኣይኮነን። ሕጂ ግን ናብ ኩሉ ሰብ መፂ ኩሉና ሆ ንብል ኣለና ማለት እዩ። That's why ንእሽተይ ክብሎ ከለዉ፣ that's why ዝኾነ ሰብ ተሃስየ ክብል ከሎ ንስኻ ደይተሃሰኻ ማለት ካልእ ሰብ ተሃስየ ክብል ከሎ you have to be like, wait a minute, because ቀስ እንዳበለት ናባኻ ትመፅእ። ስለዚ ቢል ጌት ካብ ዝብል እዚ ክንደይ ገይሩ ከምዚ ይብል ኣሎ፣ ሕማቕ እዩ ሕማቕ እዩ ንብል ነርና። ኦ ንስኻትኩም ስቕ ኢልኩም ኢኹም ምስ ቫክሲን ተኣሽሙ የብሉን ገለ መለ። ቀስ ኢላ ከዓ መፅያ እናሃለትኩም ዓለም ብዓለም ይብል ኣሎ ማለት እዩ። ስለዚ we have to ክንጥንቀቕ ኣለና ማለት እዩ። ነንሕድሕድና ሸር ክንገብር ኣለና። Anyway፣ እግዚኣብሔር ኣብ መወዳእታ እግዚኣብሔር ይሓልወና ንኩልና። I hope ኣብ ዓድና you know እቲ መግቢ ንበልዖን ገለን ተኣሽሙ ዋላ ኣይሃለወና እምበር ኩሉ ግዜ ፅቡቅ ኦርጋኒክን ተኣሽሙ ስለ ዝኾነ I hope እግዚኣብሔር ይሓልወና። Please mask. I told you guys I made my own mask. You don't have to have ናተይ ናይ ቅድም ተኣሽሙ ሃይ ስኩል ከለኹ ምስፋይ ስለ ዝተምሃርኩ ገለ ኣውፀያ ሒዘያ መፀ ኣጋጣሚ ብኡ ክልተ ነይረና ነቲ ሓንቲ ሂበያ እዚኣ ከዓ። Anyway፣ ማስክ ባዕልኹም ኣብ ዓድና ዘለኹም ማስክ ባዕልኹም ስርሑ። ኣብዚ ዘለኹም ባዕልኹም ማስክ ክሰርሑ ማለት እዩ። ንሙለይ ኢለ ኣርባዕተ ዝተፈላለያ ተኣሽሙ ሰሪሐ ማለት እዩ። You can make your own mask. You don't have to have ኣብዚ ሕጂ ግዜ especially you don't have to have መንዲል እንድሕር ኣለካ ዓፂፍካ ገብሮ ትኽእል ኢኻ ማለት እዩ። እዚ ናይ ቆልዑት መፃወቲ ዝነበረ ካብኡ ቢለ ገይረዮ፣ but you can use anything. You can use ፕላስቲክ እንድሕር ኣለካ ክትጥቀም ትኽእል ኢኻ ማለት እዩ። Make your own mask. Make your own mask. ናይ ኣፍሪቃ ተኣሽሙ ዝነበረትኒ ማለት እያ። Look at that. You make your own mask. ኣፍንጫኻን ተኣሽሙ ዘብለካ ማለት እዩ። You can make your own mask. ምስፋይ የድልየካን እዩ ኣሎ። ቪድዮ ብዚ ክገብረልኩም እየ። ባዕልኻ እንድሕር ኣላትኩም ከዓኒ ወይ ብኢድካ ከዓ ክትሰፍዮ ትኽእል ኢኻ ማለት እዩ። ኣብዚ ተኣሽሙ ዘእተኽሉ ኣለዎ የእትየሉ ይሲ ፊልተር ኣሎ ተእትወሉ ትኽእል ኢኻ። Even ካልእ እንታይ ኣለኹ like ladies bra እንድሕር ኣለክን bra like bra shoot bra እንታይ ይበሃል ባዕድና? Anyway፣ bra እንድሕር ኣለክን you could use that too. ካልእ ዝነበረኒ ከምኡ ዝተፈላለየ ማለት እዩ ንሰብ ኣለኹ። You can even use that ዝተፈላለየ ነገር ማለት እዩ። ኣብዚ ሕጂ ግዜ እዚ ብዘለካ ተኣሽሙ እንድሕር ዘይብልካ ከዓ መንዲል እንድሕር ኣለካ ናይ ዓድና ዋላ ነፀላ እንድሕር ኣለካ just ተሸፈን ተኣሽሙ ከይብለካ ማለት እዩ። ስለዚ ብዘለና ክንብል ኣለና ማለት እዩ። ክንከላኸል ኣለና። ጥራሕ ስቕ ኢልኩም ኣይትኺዱ ኣይብለናን ኢልኩም። ስለዚ anyway ክገድፈኩም እየ። You are welcome. Thank you. Thank you, ፀሃየ። You're welcome. ኩልና ተተኣሽሙና ነብል ማለት እዩ። Yes, God is always good. No matter what you feel, God is always good. God is always in control. You better know this. Because ኣብ እግዚኣብሔር እንድሕር ተስፋ ዘይብልና then you're done. Finish. You're finished ማለት እዩ። ስለዚ God is always in control። እዚ ክንፈልጦ ዘለና ተኣሽም ማለት እዩ። Oh, I would love to hear from you መንሽሞ። Is it Lino? I would love to hear from you because I do see you. I see you providing information and providing service. I appreciate you. I would love to have a conversation with you actually because I appreciate ኩሉ ነገር ትብሎ ዘለኻ ማለት እዩ። But I'm actually interested too. What made you laugh? I would love to know that. Send me info ብሓንሳብ ክነብል ማለት እዩ። So I appreciate ኩሉ ነገር ትገብሮ ዘለኻ ማለት እዩ። Like I said, everybody have their own ተኣሽሙ ኣለዎ። ኩልና በቲ ዝስማዕናን በቲ ዝተማሃርናዮን ክነብል ማለት እዩ። Then ኩሉ ናይ መወዳእታ ተኣሽሙ እዩ ማለት እዩ። So make sure you're doing that. Make sure ተሓፀቡ ከም ዝብልና ዘለዉ ንተሓፀብ። Make sure you're doing vitamin C ኣብ ውሽጥና ዘሎ ኣብ ገዛና ዘሎ ማለት እዩ። Then the rest ንእግዚኣብሔርና ንገድፈሉ። ስጋዕ ኩሉ ነገር ደብል ነገራት እንዳተቐየረ እዩ ዝኸይድ ዘሎ። እቲ ኢንፎርሜሽን እውን እንዳተበለ እዩ ዝኸይድ ዘሎ። It's always good ካብቶም ኣብኡ ዘለዉ ክንሰምዕ፣ ካብቶም ኣብኡ ዘለዉ እቶም ዝርእይዎ ዘለዉ ነቲ ሕማማትን እንታይ ይብሉ ዘለውን it's always good ካብኣቶም ክንሰምዕ እንታይ ይብሉ ኣለዉ ማለት እዩ። Alright, you're welcome, you're welcome, you're welcome. Okay, ክገድፈኩም እየ። ቆፀራ ኣለኒ። ቁሩብ ግዜ ከማን ሂበኩም መመልሰ። You're welcome, everybody. Family ኣብዚ ኣይበልኩምን ዘለኹም ክሰደልኩም እየ፣ ተኣሽሙ ክሰደልኩም እየ ብዛዕባ እቲ ናይ ሙዚቃ classical music ሰዲደልኩም ዘለኹ and the exercise and stuff. I will answer it ኣብቲ ተኣሽሙ ክሰብላ እየ። ግዜ ስለ ዘይብለይ ሕጂ ብዚ ክብሎ ኣይከኣልኩን፣ ክሰደልኩም እየ። Alright? And ፅባሕ ኣለና፣ ፅባሕ ኣለና our Zoom meeting. So I actually, I will answer it ኩሉ ኣብኡ ክብለልኩም እየ፣ ክምልሰልኩም እየ። So we already have Zoom meeting ፅባሕ ኣለና። So ኣብኡ ክብለ። Oh, ኣብ መወዳእታ ከዓኒ ፅባሕ ሓውና መን ሽሙ ክመፅእ እዩ? ሓውና ኣስገዶም ክመፅእ እዩ። So ናይ stimulus package ገለ ብዙሕ ሕቶታት ስለ ዘለኩም so invite ገይረ ኣለኹ again. So he's gonna come. እንድሕሪ ሕቶታት ኣለኩም ሒዝኩሞ ምፁ ማለት እዩ። He's amazing guy. He's knowledgeable. ኩሉ ነገር ዘብሎ እዩ። So ብጣዕሚ ተኣሽሙ ክመፅእ እዩ። Please ምፃእ። ብዙሕ ሰብ ሕቶ ኣለዎ። And ብቐዳማይ ናቱ ሰሪቆሉ እየ። Taking responsibility ናቱ ግዜ ወሲደሉ እየ። So please ምፃእ፣ ብዙሕ ሕቶታት ኣሎ ኢለ ኣለኹ። ፈቃደኛ ኮይኑ ኣሎ። ፅባሕ ክንመፅእ ኢና። I think ሰዓት 3 እዩ። More ተኣሽሙ ከነብል ኢና ማለት እዩ። Okay? Can we have code for Zoom in? ንኩሉ ሰብ ኣይኮነን እቲ Zoom in፣ ነቶም autism ተኣሽሙ ዘለዎም እዩ ማለት እዩ። ንኩሉ ሰብ ኣይኮነን። So you can come ኣብኡ and ክምልሰልኩም እየ ኣብኡ ማለት እዩ። But we can talk about that. All right, thank you everybody. ብሩኽ ቀዳመ ሰንበት። እግዚኣብሔር ኣብ ዘለናዮ ንኩልና ይሓልወና፣ ይሓግዘና። ንኩልና ካብ ኣብ ፍቅሪ የብለና። ኣብዚ ሕጂ ግዜ እዚ ሲ ፅልእን ገለን ኣየድልየናን እዩ። It's not good for your immune system. It's not good for me. So get away ካብኡ፣ ነንሕድና ንፋቐር። ብድሕሪ እዚ ክነርክበሉ ኢና ካልእ ኩሉ። ኣብዚ ሕጂ ግዜ እዚ ንዓለም ድኹስትራ ዘሎ ዘብላ ዘሎ እንታይ እዩ? ኮሮና እዩ። ስለዚ ፀላኢና ኮሮና ይኹን። ኩልና በዚ ኮይና፣ በዚ ኮይና፣ በዚ ተኣሽሙ ኮይና ፀላኢና ኮሮና ይኹን እምበረይ ነንሕድሕድና። ኣብዚ ሕጂ ግዜ እዚ እንድሕር ተኣሽሙ ስጋዕ ሕጂ እንድሕር ተብሉ ኣለኹም you missed the point, man. Wake up. ንተስእ። ንኩልና እዩ ደብለና ዘሎ። ስለዚ ተስኢና ፀላኢና ሓደ እዩ፣ ኮሮና እዩ ዘሎ ማለት እዩ። ብዘየገድስ ተኣሽሙ። ስለዚ ነንሕድሕድና ንተሓጋገዝ። ኣብዚ ሕጂ ግዜ እዚ ምስ ሰበልናዮ ከዓኒ ምስ ሰገርናዮ ነርክበሉ እቲ ካልእ ነገር ማለት እዩ። ንተስእ። All right, all right. Bye bye everybody. Ciao.